أويل الاسك ولا عركي هاجري لي أويل الاسك ولا عركي هاجري لي تنبالني غرزونا إريترا انكاق علي وبصح البركة شخم هاجر وديقوب زوانكا تعمدنكن قليبو قلبتكا أقول أقول لمعي راحتكا حزب دسيل ودسبلكا حزب دسيل ودسبلكا اسكو العركي خبره دك حدي لمين خيري أكون لخلو زاويني دك حدي لمين مس حدش عمد كريكم زاويني لا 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 يا أغير لا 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 يا ورسايك على دحلته ورسايك على دحلته وفرغ أمر وضيع واشته عقال اسبخرك مسره حدش عمد كفوخ خفته حدش عمد كفوخ خفته لا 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 أبو بدبلا أدي للبلي ورساي مزالو سلام تحنجتي كوب كوب أبو بدبلا أدي للبلي ورساي مزالو سلام تحنجتي كوب كوب أتعدى شويته خيتلم كنس عيتلمني ولا محلا تخوني أتعدى شويته خيتلم كنس عيتلمني ولا محلا تخوني أبوي بدبلا عدى للبلي ورساي مزالو سلام تحنجتي كوب كوب لا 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 يا دحلت هاجر فرناي مسواتي سلام تخطاتلتنا هذا الشانل كما تكونوا تبوك تكونوا ناي وتر تمنيتنا بعقناني ولومون كم وتر قداسن وانا وانت حستوتات حزنا لكم قريبنا لنا كسامو داتنا إذا مدام سانا كنت صنحوا بخبر نقدم لايك مقبار شير مقبار ريتوكم من حسابكم من بهانات من قدم قداف دمانا وتر تساويتنايو كل جزيه كي تخمكم من كيسل تشوخم منكم تقبروا دما يغني لنا كبريت هابلنا كنبل ندلي الو مارستون كم وترو سفحن نخلو كنتاتنا عالمنا بكل معازن كنفتش كنفتنينا زيادة قلنا بزوبانا زوتك كوريو كهون مالتيو مجمريا غزيخي وسط كوزخ نجمر let's go considering sending another 10,000 troops to the Middle East as the president has extended the pause on striking Iranian energy facilities. Let's go now to Mike Topin, who is live in Tel Aviv as the Israeli army continues its bombing of Iranian military targets. Hi, Mike. Good morning, Carly. Good morning, Todd. Yeah, things are moving fast out here. It looks like a diplomatic solution is still active, but pushed down the road a bit. The information you're talking about comes from the Wall Street Journal that the Pentagon is weighing sending an additional 10,000 troops to the region. That's in addition to the 1,500 mobilized from the 82nd Airborne. It's not clear which division the troops would be drawn. دونالد ترامب انتاي كم زقبرنا بي كم زخيد نصور ابزي كونلو زلو درجة ايكونن توم صلاتو ولا توم فتوتنا يوم حسابنا دونالد ترامب مبرها بيوم زلو نابي قصي كخيز دل زلو كوينات دي كسرح فعز دل زلو كابت كوينات دي كوتس دل زلو اكزاكتل انتاي تألاماناتو دارقان نخلو زقرمي اكايدان دونالد ترامبنا نرزلنا ولا توم كأن دقفتناتو زبلو زلو confused زخونه ملختي بتن عوت علينا كبلي دلي بتدما دونالد ترامب نقدن كزراربون اللوم زمسل تهديد ما يزارب كم تري وزلهم اتناب ايران كغبر حسيبيه زنبركم متقعتين حمش معالتا دناويه دحرمزنا حج دما توسخ 10 معالتا دناويه لخو بمبال بينو مسمانم كي مخره يخيد كم زلهم زنغرو زلو مخنياتو ايران مز غدايزي زراخب يبلان يوم زبلو زلو كسمعكم سلازي كم تري وزلهم دونالد ترامب أبدا وعيت كرسي وين رسينا زلا كرسي كفيلو نابي كم زغيد لبوت في But they're talking to us because they've got a disaster on their hands. They're defeated. They can't make a comeback. They now have a chance to make a deal, but that's up to them. Israel's not letting up with airstrikes over. كم تري ولا دونالد ترامب بيني دزارب زلو
እንታይ ዝገብር ዘሎ በቃ ልቦም ስለ ጠፍኦም ከም ስለ ጨፍጨፍናዮም ተሳዒሮም ከለዉ ግን ምዝራብ ኣፎም እዩ ምኽፋት ኣቢቦም ዘሎ እምበር ብጣዕሚ ተዳኺሞም ከም ዘሎ ኮይረኣየኒ ኣሎ ይብላ ኣሎ እዚ ድማ እንታይ ኮይኖም እዮም ዘይዛረቡኒ ዝብል ዘሎ ካብ ጭንቀት ዝብገስ ዘሎ ዘረባ እዮም ዝብልዎ ዘሎ ዋላ ደገፍትናቱ ከርየኩም እየ ምክንያቱ እቲ ኩናት ሕጂ በፂሕዎ ዘሎ ደረጃ ንኢራን ይሕምማ የለን ወይ እውን ኢራን ፀገም የብላ ማለት ኣይኮነን ኢራን ግን ናይ ህላዊ ሕቶ እዩ ስለዚ ናይ ህላዊ ሕቶ ስለ ዝኾነ ክንደይ ቦታታት ሃርመሎም ኣለካ ገዳሲ ይኮነን ክሳብ መውደተ ክተኾስ እዮም ክሳብ ላስት ሚኒት ዶናልድ ትራምፕ ግን ክሳብ ላስት ሚኒት እንተቐፂሉ ንጥፋት ናይ ኣሜሪካን ንጥፋት ናይ ቁጠባ ዓለምን ይሰርሕ ዘሎ ስለዚ ፀቕጢ ኣለዎ ዶናልድ ትራምፕ ኣብዚ ድማ ይትፍልልይ ዘሎ ኢራን ልንቀነ መልሲ ይቦሞ ነይሮም ንሱ ምስ ኔቶ እንዲድባስ ዘሎ ፅንሒልና ክንሪኦ ኢና ኣብዚ ግን ኢራን መልሲ ይቦሞ ኣለዉ እንታይ ከም ዝብል ዘሎ But Iran continues to deny that talks are taking place. They state firmly that there has been no negotiation or dialogue with the American side. However, in recent days, the American side has begun sending various messages through different intermediaries. Whilst the US and Iran كنتري ورا لهم منيستر ديات وصاي انا ايران نحنا مزخون يكون مس امريكا مزخون يكون منقدي نزرارب يلنا ابزن زحلفا وانات جن ابزي زحلفه وان جن امريكا ببزح منقد غيرانا بانا غصا صابعي تقبرلا بستفلالي هاغرات يركا بباكستان بجبتي بتركيا بيلو ملختات يمصنالو حساب حج جن زخون يكون زررب زجمرنا يبلنا يبللو ايران ስለዚህ ኢራን እቲ ድርቕ ኢሎምኒ ዶናልድ ትራምፕ ኣይንቕበለካን ኢና ኣብዚ ጉዳይ እዚ ዝብልዎ ዘለዉ ኣዝዩ ከቢድዎ ዘሎ እዚ ከዓ ንዶናልድ ትራምፕ ናይ ኢራን ድንጋፀ ወይ ናይ ገለ ኣማይ ተሰምዖን እቲ ዓብይ ተሰሚዕዎ ዘሎ እዚ ሕጂ ንሰምዖ segment on this show, money, power, politics, and it was another brutal day on Wall Street. All three major indexes plunged further into the red as oil jumped yet again. The S&P had its worst single day since the Iran war began, shedding nearly 2%. And the Nasdaq closed the day down nearly 2.5%. ንዶናልድ ትራምፕ ዝስምዖ ቃንዛ ስታክ ማርኬት እዩ ስታክ ማርኬት ድማ ዳርጋ ኣብዘን ዝሓለፋ መዓልታት ንታሕቲ ገፁ ጥራይ ዝኸይድ ዘሎ and this means ዶናልድ ትራምፕ ይንዋሕ ይሕፀር መንገዲ ክቕይር ክኽእል ኣለዎ ምክንያቱ ንዶናልድ ትራምፕ ዝእዝዞ ወይ እውን ቀንዲ ዝስምዖ ህዝቢ ኣሜሪካ ነዳዲ ከቢርዎ ዶ ድኽነት ከመይ ይገብሮም ኣሎ ዝቤዛ ኣብ ድኳን ከመይ ኣሎ he doesn't care ድኻን ድሕሪ ኮንካ ንዶናልድ ትራምፕ ኣይንታዩን እዩ ካብ ዝውለድ ሚልዮነር እዩ እዚ ካብ ሚልዮነር ስድራ ቤታት ተወሊዱ ዝዓበየ እዩ ድኽነት ኣይፈልጣን እዩ ኣብ መፅሓፍ እውን ኣይፈልጣን እዩ ከም ዝፈልጣይ ኣክት ዝገብር በር ኣይፈልጣን እዩ ስለዚ ኣብ ህይወቱ ድማ ድኻ ዝበሃል ንዑ ኣሚን ዶናልድ ትራምፕ ሙሉእ ህይወቱ ድኻታት እዮም ዝሰርሕሉ ነይሮም ዝኩሉ ሆቴላት ናቱ ግን ንሜክሲካውያን ኩሉ ግዜ ኣብ ዝረኸበሉ ኣሚን ዝበርትዕ ፖሊሲ ናቱ ኣብ ድኻታት እዩ ድንጋፀ ናይ ድኻታት የብሉን ንሆቴላቱ ንፅሬቱ ንገለመለ ንኩሉ ትስራሕ ናቱ ዝሰርሕዎ ድኻታት እዮም ንዓታቶም ንኽጥሪ እዚ ግን ኩሉ ግዜ ይዛረብ ህይወት ናቶም ንኽክብድ ጥራይ ይዛረብ ስለዚ ናይ ድኻታት ህይወት ዝግድሶ ኣይኮነን ዝግድሶ ንዑ ናይ ሃብታማት ህይወት እዩ በስዋይ ድማ ነዘን ሃገራት ዓረብ ዝፈትወን ገንዘብ ተለካ ዶናልድ ትራምፕ ኣቴንሽን ኣለካ ናቱ ኣቓልቦ ናቱ ኣለካ ኣተኩሮ ናቱ ኣለካ ምሳኻ ድማ ክዘራረብ ይኽእል እዩ ብርግፅ ወላታ ኣሜሪካ ዝበሃሉን ብዓብይኮም እንድዩ ግን ናይ ዶናልድ ትራምፕ ከዓ ፍልይ ዝበለ እዩ ናይ ገንዘብ ፍሉይ ኣምልኾን ኣኽብሮትን እዩ ዘለዎ ካልእ ዘገድሶ ኣይኮነን ናው ባክ ቱ ደ ቶፒክ ስታክ ማርኬት ኢንደስስ ዝበሃሉ ከም በዓል S&P 500 ክኸውን ይኽእል ናስዳክ ክኸውን ይኽእል ዋላ ዳው ጆንስ ክኸውን ይኽእሉ ብምሎም ንታሕቲ ገፆም ይኸዱ ኣለዉ እዚ ድማ ሓደ ካብቲ ዘሎ ኩነታት ራድዮ ኮነሲ ዶናልድ ትራምፕ ኔክስት ሙቭ ናቱ ነቲ ዕዳጋታት ንፁር ስለ ዘየለ ክሃድም እየ ንኣብነት ካብ ኩናት ናይ ኢራን ክወፅእ እየ እንድሕሪ ኢሉ ክገርመኩም ተሳዒረ በቃ ኣኽለኒ እንድሕሪ ኢሉ ስቶክ ማርኬት ንላዕሊ ጃምፕ ክገብር እዩ ኩሉ እቲ ማርኬት ንላዕሊ ከይድ እዩ ስለምንታይ ይኣኽለካ እዩ ዝብሎ ዘሎ እቲ ዕዳጋ ዶናልድ ትራምፕ ሰራዊቱ ወራር ጀሚሮም ተይሉ ኸ መሊሱ እቲ ስታክ ማርኬት ንታሕቲ ገፁ ታንክ ክገብር እዩ እቲ ነገር ፀገም ናይ ዶናልድ ትራምፕ ከምዚ እዩ ኩናት ክገብር ድሕሪ ኮይኑ ውግእ እንድሕሪ ቀፂሉ ነቲ ዕዳጋታት ናይ ዶናልድ ትራምፕ ናይ ነዳዲ ይኹን ናይ ስታክ ማርኬት ይኹን ንኩሉ ባዕሉታ ይፀልዎ ተሳዒረ እንድሕሪ ኢሉ ግን ምናልባት ሰብ ክፀርፎ ይኽእል እቲ ዕዳጋታት ግን ኣወንታዊ ርድኢት ዝገብር ስለዚ ውግእ ጠጠው ከብለ ሕማቕ ስጉምቲ ከቋርፆ ክብል ከሎ እቲ ዕዳጋታት ንላዕሊ ገፂ እዩ ዝመፅእ ዘሎ ውግእ ክቕፅል እየ ነፈርተይ ክእትየ ወይ መርከብ ናብቲ ክገብር እየ ምዝበለ ድማ ንታሕቲ ስለምንታይ ናይ ዶናልድ ትራምፕ ኩናት እንታይ ግብረ መልሲ ክመፆ ይኽእል ዶናልድ ትራምፕ እንታይ ዓወት ከምፅእ ይኽእል ዘገድሶም ኣይኮነ እቲ ዕዳጋታት ንሱ እንታይ ሓደጋ ከምፅእ ይኽእል እቲ ሓደጋ ኸ ንኽልቲኦም ጥራይ ዘይኮነ ነቲ ቁጠባ ናይ ዓለም ብኸመይ ክፀልዎ ይኽእል ኣብ ዝብል እዩ ዘሎ እቲ ኩነታት ስለዚ ዶናልድ ትራምፕ ኤቭሪቲንግ ኢዝ ኣገንስት ሂም ኩሉ እቲ ወላ ቦምባታት ገይሩ የቃፅል
ولا خالي نجار يكبر انتي زي زخونة زلو كله بقمت عليه يقينه زلو سلازي نكس سعري تعداقات تسبي زلو تتسعيرو يا أغلن بقى ودي ويون بقافو هم توترز قبرت عويته يعني بقى أغلن دعريلو تعداقات تسبوك ملاسيو and we all know تا أبزي حجيدة لنا درجة دونالد ترامب تاكو زبل ساقوي زلو تاكو مالدما ترامب always chickens out دونالد ترامب بقافو دايد فكرنبر كل جزء كزل غيزري أي ودي أني تاقوداي نغيسي كيدني نكاس هيكون لذي معاسيو تاكو خجبر معاسيو ندحري كزلق راي تعداقات تصبي زلو. It firmly in correction territory. But the war is having an impact on more than just stock prices. The OECD, which is the Organization for Economic Cooperation and Development, was now projecting the U.S. inflation this year to climb over 4%. That is a sharp uptick from its prior forecast of just 2.8%, and even higher than the Federal Reserve forecast at 2.7%. Here to help us unpack it all is Bharat Ramamurthy. He is a former National Economic Council deputy of the bully pulpit. Everybody's business. Where is he expected? I mean, I think that's fair to say. It gets back to this idea of the taco trade, this hope that Trump will see that what is happening, that the closure of the Strait of Hormuz, the continuation of this war is going to potentially have very, very disruptive economic consequences, much higher oil prices, much higher gas prices potentially than we already have now. Exactly. ስለዚህ ዶናልድ ትራምፕ ኮይኑ ተሪፉ አማራጭ የብሉን ድሕሪ ከዝልቕ ጥራይ ዘለዎ ያ ተዘረባ ኢንፍሌሽን العلي خيدالو ዋጋ ናይ ነዳዲ ዋጋ ናይ መነባብሮ ኩሉ ነገር እናተቀየረ خيدالو بعبዩ ድማ ተቆጠባ ብፍላይ ጽንዕ ኢሎም ተዛረቦ ከስማዓኩም ንሕጂ ጥራይ ደይኮነስ ንሓዋሩ ከቢድ ዝኾነ ብድሆ ነትዕዳጋታት ክፍጠረሉ ከም ዝኽእልን ካብዚ ጉዳይ እዚ ድማ ዶናልድ ትራምፕ መዋጽኦናቱ ከቢድ ክኸውን ከም ዝኽእል ስለዚ ንግዚኡ ጥራይ ደይኮነስ ንሓዋሩ ክቕፅል ዝኽእል ስምብራት ናይ ቁጠባ ከጋጥሞ ከም ዝኽእል እዮም ዝነግሩ ዘለዉ ኣብ ከምዚ መድረክ ድማ G7 ድማ ይራኸብለው let's go. Second day of talks in France. Top of the agenda is the conflict in Iran, which has engulfed much of the Middle East. Now, the U.S. Secretary of State Marco Rubio is expected to explain the Trump administration's strategy to some of America's closest allies, some of whom have called this U.S. war unlawful. Natasha Butler is at the G7 meeting in Vaux de Cernay. So, Natasha, in fact, slightly to the right of everybody else, slightly apart, and I don't know if we should read anything into that, but it is clear that it is not necessarily going to be. ዶናልድ ትራምፕ አለንከነ ድማ G7 ዝበሃሉ ሃገራት ድማ ይራኸብለው ሓደ ካብቲ ርክብ ትሪዮ ንሪዮ ዘለና ድማ ኣሜሪካ ድሮ ፀቕጢ ይስምዓ ከም ዘሎን ዋላ ኣብቲ ስእሊ ትሪእዎ ዘለኹም ጫፍ የማን ይኸውን ምህላው ኣሜሪካ ኩሉ ግዜ ኣብ ሰንተር እያ ትኸውን ተነፅሎ ይስምዖም ከም ዘሎን ሓሳባት ናቶም ምስ ኤውሮጳ ይኹን ምስቲ G7 ቀንዲ ናይ ስልጣን ናይ ኣሜሪካ መራጎዲ ዝኾነ ብሎክ ቁጠባ ናይ ዓለም ሓያላት ዝነበሩ ቀደም ሎሚ ግን ብጀካ ኣሜሪካ ቶም ካልኦት ኩሎም ስትራግል እዮም ዝገብሩ ዘለዉ ስለዚ ከም ንሪኦ ዘለና ዶናልድ ትራምፕ ዝኽተሎ ዘሎ ፖሊሲ በይኑ ብምኻድ ካብቶም ፈተውቱን መሻርክቶምን እናተነፀሉ ይኸዱ ስለ ዘለዉ ነቲ ኩናት ናይ ኢራን ድማ ኣብ ብዙሕ ጉዳይ ኣይንሰማማዓኩምን ኢና ብምባል ንዶናልድ ትራምፕ ለንቀነ ድማ ዶናልድ ትራምፕ ብዓብዩ አንጻሮም ፕሮፓጋንዳን ክጸርፍን ቀንዩ ስለዚ እዚ ጸርፍታት እዚ ተደሚሩ እዩ ትጸገም ፈጢሩሎም ዘሎ ይዝበሃል ዘሎ ስለዚ ኣብ ሓደ መደምደምታ ንክበጽሑን ሽግር ኮይንዎም ኣሎ listen to this one now. Donald Trump has once again lashed out on NATO. Trump once again called the military alliance a paper tiger that is doing nothing. Well, he made these remarks during the first cabinet meeting of the US administration since Washington first launched strikes on Iran on February 28th. Trump was flanked by Secretary of War Pete Hegseth on one side and State Secretary Marco Rubio on the other. US President also said that he was disappointed in NATO participation and that he will remain. Nobody's a match for the United States, but they're not a match for the United States. They're small potatoes. That's why I'm so disappointed in NATO, because this was a test for NATO. This was a test. You can help us. You don't have to. But if you don't have, if you don't do that, we're going to remember. ከም ንሪኦ ዘለና ምስ ኔቶ ዘለዎ ፀገም ምስ ኩነታት ናይ ዓለም ዶናልድ ትራምፕ እዚ ኩሉ ፀቕጢ ዝገብረሉ ዘሎ ድማ ካብቲ ኣብ ኩናት ናይ ኢራን ዘጋጥሞ ዘሎ ስዕረት ዝብገስ እዩ ስለዚ እንታይ ዝብል ዘሎ ዶናልድ ትራምፕ በቃ ናይ ብሓቂ ኔቶ ዝበሃል ተስፋ ቁሪፅኒ ዲስፖይንት ገይርኒ ካብ ትፅቢተይ ንታሕቲ ኮይኑ ፀኒሑ ምክንያቱ ንሕና ክንፍትነኩም ኢልና ኢና ሓግዙና ኢልናኩም በር ሓገዝ ዘድልየና ኮይኑ ይኮነን ክንፍትነኩም ኢልና ሓግዙና ኢልናኩም ኣብቲ ፈተና ድማ ኣይተዓወትኩምን ወዲቕኩም ተረኺብኩም እናበለ ይዛረብ ኣሎ ስለዚ ብተደጋጋሚ ኣብ መንጎ ኤውሮጳን ኔቶን ዘሎ ኩነታት እናወደቀ ይኸይድ ከም ዘሎን ዶናልድ ትራምፕ ድማ ካብ ርእሲ ኔቶ ሙራድ ኣብይ ከም ዘሎ ኣብዚ እውን ስምዕዎ The Republicans that negotiations are taking place, but the Iranians were just too scared. Afraid to say it because they figure they'll be killed by their own people.
They're also, because they are negotiating, by the way, and they want to make a deal so badly, but they're afraid to say it because they figure they'll be killed by their own people. They're also afraid they'll be killed by us. This morning, doubled down with the US comeback. But Iran continues to had been obliterated. ከም ትሪእዎ ዘለኹም ኣብዚ ምስ ኔቶ ዘለዎ ፀገም እውን ተደጋጋሚ ኣብ ፅቡቅ ዝኾነ ምርድዳእ የለን ኣብቲ ምስ ኢራን ዝግበር ዘሎ እውን ይሰልጦ የለን ብሓፈሻ ዶናልድ ትራምፕ ኣብ ከቢድ ዝበለ ኩነታታት ፀገማት ይኹም ዘለዎን እቶም ካልኦት ሃገራት ድማ ኣብ ጎኑ ድዮም ክኾኑ ካልኣይ ኩናት ናይ ዩክሬን እውን ከምኡ ኢሉ ይቕፅል ኣሎ እንታይ ክገብሩ ይኽእሉ ኣብ ጉዳይ ናይ ዩክሬን እውን መዓት ሽግራት የጋጢሞም ዘሎ ኣብቲ ኣሜሪካ ናይ ዩክሬን ጉዳይ እንተኾነ ዳርጋ ጠቕላላ ካብ ዩክሬን ከተዝልቕ ትፍትን ከም ዘለ ኣዝሊቓ እያ ዘሎ ኦልሞስት ትማሊ ዝወፅእ ሓደ ኣብ ዋሽንግተን ፖስት ዝበሃል መፅሄት ዝተፃሓፈ ነይሩ እንታይ እስከ ገይሮም እዘን ሃገራት ኤውሮጳን ኣሜሪካን ብሓደ ኮይኖም ከባቢ 700 ሚልዮን ዶላር ኣፅዋር ገዚኦም ንዩክሬን ክብዎ ኢሎም ዝተኸፈለ ገንዘብ ዝነበረ ነታ ኣፅዋር ወሲዶም ንኩናት ናይ ኢራን ክንጥቀመሉ ኢና ብምባል ከመይ ጌርካ ዘሕፍር እዩ ብዙሕ ሰብሲ እዚ ስርቂ ደይኮነን እዚ ገበን ደይኮነን ሕጊ የለን ዲገለ ይብሉ ነይሮም ንዩክሬን ዝግብኦ ኤውሮጳን ሃገራት ኤውሮጳ ዝኸፈልዎ ኣፅዋር ተበዲዩ ዝነበረ ወሲዱ ንኩናት ናይ ኢራን ገፁ ክጥቀመሉ ከም ዝወሰነት ኣሜሪካ እዮም ዝነግሩ ዘለዉ እዚ ከዓ ናይ ብሓቂ ናይ ዓቕሊ ፅበት ውሳነታት ይኸይድ ከም ዘሎ እዩ ዝንገር ዘሎ ስለዚ እቲ ኣብዚ ኔቶ ዘለዎም ኩነታት ይኹን ካልኦት ይኹኑ እቶም ሃገራት ኔቶ እውን ተደጋጋሚ ንዶናልድ ትራምፕ ንምሕጓስ ብዙሕ ተበግሶታት እዮም ዝገብሩ ዘለዉ ይሰልጥ ግን የለን ንሽተይ ንስማዕ እዮም ኣብ መወዳእታ ኣብ ኩዕሶ እግሪ ብስፖርት ክንሪኦ ተኮይና እታ ክለብ ቀፃሊ ክትሰዓር ተጀሚረ እንታይ ዘጋጥም እቶም ተፃወቲ ኩሉ ግዜ ክበኣሱ እዮም ዝጅምሩ ክባልዑ እዮም ዝጅምሩ ከምኡ እያ ኣበለም ስዕረት እናበፅሓካ ምስ ከደ ንሓትሕትካ እናተባልዓካ ኢኻ ትኸይድ ክስዕር ከለኻ እዩ እቲ መንፈስን ኣወንታውነትን እናሓየለ ዝኸይድ እምበር ትሰዓር ዘላ ክለብ መራ ከቢድ እዩ እቲ ሓድነት ናይታ ክለብ ንክትሕልዎ ስለዚ ኔቶ ኣብ ዩክሬን ን4 ዓመት ቀፂሎም ኣይሰለጦምን ሕጂ ድማ እስራኤል ብትገብሮ ዘላ ኩነታት ድማ ኣብ ዩክሬን እውን ክሰልጦም ኣይከኣለን ኤውሮጳውያን ድማ ናይ ዩክሬን ከይወድኡ ከለዉ ኣብ ናይ መን ኢኻ ትብሎ ኣብ ናይ ኢራን ኣትዮም ካልእ ሽግር ክፈጥሩ ይደለዩ Hours after NATO chief Mark Rutte's media interaction, while presenting the alliance's annual report, Rutte was seen defending Trump on several occasions. While answering a reporter's question on the US president's objectives for NATO, the bloc secretary general went on to talk about Trump's role in increasing defense expenditure from Mr. Rutte, President Trump is calling your organization an organization of cowards. You're not responding to that. Is that your strategy to keep the Americans on board? Well, let me be clear. As Secretary General, of course, the alliance is very dear to me. Otherwise, I would not have this role. But as I said before, the United States, under this president, is doing stuff which is quite crucial for the alliance. But then I have to repeat it. كم تريوا زلهم زي ندونالد ترامب بتحديك حجوس فتين كاكت حجوسه زي تغل عين السبك حجوسه بتخالي دما نيروبا دما دليتات نيروبا دما كسمع عم قط عركيرلو اتنيتو زبحال دما كاب جزينا بجزي فتناناتو نابرت أي خيدالو أم بحادو خينهم نخندي كقصلي يقولوا دونالد ترامب تسفاقت قرصونا زي فيديو ترايس موا زي تمرحنا عالمنا not been able to see or hear from any of the Iranian people. And I imagine that is because their internet is shut down. And I think there is some general worry about them. Obviously, their government treats them terribly and killed tens of thousands of them in January. I'm like, Kayleigh, I would never ask you to tell us something that is classified, but do you have any insight as to how they are doing? Do they have drinking water? Do they have food? Right, I do. تحتو زلا زكينات كابز جمر نيران ببزح من قد ندبدبهم كم زلنا هنا نفلت تزب دما كل عالم مولو تخجبر نتصبيه لنا هنا كمية على تزبي ما يركب على دو مكبير ركب على دو كناتات ناتو كمية حبريتا كتبنا تخليلات حتى لو زعبات كيناتنا بإيران زلون أبازي كبيت درجانا كينات كلنا نسيزم اللي ساقن سمعوا زيتي دونالد ترامب نا أمريكا مراحي نيكولرنا عالمنا بيدو حيز زليو حجمل سنات سمعوا أبها قراو تلفزيون دمايزي It's upsetting. I do. But first, you remember when we had lunch years ago in the base of Trump Tower when it was a brand new building? A long time ago, yes. A long time ago. You haven't changed. Oh, you have not changed. Now, I'm not allowed to say this. It's the end of my political career. But you may be even better looking, okay? I don't know what you're doing. But I will not. زيت بريزيدنت أمريكا أبصر خاطر أتي خاطر دل بوردت حتى دل تلفزيون أب هجراو تلفزيون مالتيو
ኢራናውያን ከመይ ያለው ድሃዮም እስካበና ብዛዕባ እቶም ሰላማውያን ህዝቢ ከመይ ያለው ምስ በሎም እዎ ድሃዮም ኣለኒ ኢሉ ጀሚሩ ትዝክርዮ ዶ ቅድሚ ክንደይ ዓመታት ኣብ ናተይ ሆቴል ኣብ ታሕቲ ሻሂ ክንሰቲ ከለና እዎ ቀደም ትብላለ ውርደት እያ በዓልቲ ሓዳር ከም ትኽእል እያ እዚ ግን ሕፍረት ዝበሃል ትስምዖ ሰብ እንስሳ እዩ እቲ ሰብ ኣይኮነ ኢለኮ እሳ ኸዳ ተሰከፈት እዎ ቀደም ኢላቶ ከተውፅእ ኢላ እዋይ ዝገርም ሽዑ ፅብቕቲ እንዲ ክነርካ ሕጂ ግን ዝገደደ ካብቲ ናይ ቀደም ካብ ሕጂ ትፅብቕ ኣትብ ሰባት ብዛዕባ ናይ ሚልዮናት ህዝቢ ሂወት ዕጫ ኣብ ኢድ እዚ ምዃኑስ ኣይገርመኩምን መዓልታዊ ኮይ ተዋስኦ ኮይንና ዘሎ ሰብ እዚ እንታይ ከም ንብሎ ይንፈልጥ ኣብ ሃገራዊ ቴሌቭዥን ደው ኢሉ ናይ ቀደም ዝፈልጣ ዝነበረት ጎል ከቃጠብ እኳ ይትፍትን ዘሎ በዓልቲ ሓዳርን ኣደ ቆልዑትን ክትከውን ትኽእል እያ ሕፍረት ሸይምለስ ብልዎ ነዚ ሕፍረት ዝበሃል ዘይብሉ መራሒ ክበሃል ከሎ ኣብ ታሪክ ከም ዶናልድ ትራምፕ ተራእዩ ይፈልጥን እዩ ኣይ ቲንክ ኣብ ፍሉይ ናይ ዓለምና ስፍራ ይከኣቱ እዚ እቲ ቦታ ናቱ ነዚኦም ድማ መን ኣይ ዶንት ኖ ከመይ ጌርና ከም ንገልፆ ነሰብ እዚ ፈፂንካ መግለፂ እኳ ኣነ መግለፂ እየ ዝስነሉ ምክንያቱ መግለፂ ዝርከቦ ሰብ ኣይኮነን ሰብ እዚ ትዘሕዝን ህዝቢ ኣሜሪካ ነዚ ሰብ መሪሖም ነዚ መሪፆም ሽወቶም ክቕይረሎም ንፅበ ምህላውና እዩ anyway let's continue now እቲ ኩናት ኣብ ሕጂ ናብ ሃገራት ዓረብ ብኸመይ ይቕፅል ኣሎ ንቐፅል እስኪ እንታይ ኣሎ እቲ ኩነታት Iran has warned hotels and civilian buildings housing US. He also said the US betrayed diplomacy twice in 9 months. In the latest developments, Iran said hotels and civilian buildings housing US soldiers could also be considered legitimate threats. Tehran has warned hotels in the region to not accommodate US personnel if they don't want to be potential targets in the conflict. When all the Americans' forces go into a hotel, then, from our perspective, that hotel becomes... እንታይም ዝብሉ ዘለው ኢራን ሰራዊት ናይ ኣሜሪካ ካብ ፈቆዶ መደበራት ሃዲሙ ኣብ ሆቴላት ይተዓቂቡ ዘሎ ኣብ ሃገራት ዓረብ ማለት እዩ ኣብዚ ጋልፍ ስቴትስ ስለዚ እቲ ሰራዊት ኣብ ወታደራዊ ካብ ወታደራዊ ማዓስከራት ሃዲሙ ኣብ ሆቴላት ኣትዩ እንተሎ እዚ ሆቴላት እዚ ንዓና ታርጌት እዩ ድሕሪ ሕጂ ምክንያቱ ፀላኢና ዝቕመጠሉ ዘሎ ቦታ ዕርዲ ናይ ፀላኢና ስለዝኾነ ንዕኡ ታርጌት ጌርና ክንሃርሞ ኢና እዮም ዝብሉ ዘለው እዚ ከዓ ብግልፂ ይነግሩ ኣለው ሰሚዕካ ንነብስኻ ኣትሕን ማለት እዩ እዛ ጉዳይ እዚኣ ናበይ ገፃ ከም ትኸይድ ንምርዳእ ዝኣክል ኢና ንርኢ ዘለና እንታይ ማለት እዩ እዚ ካብዚ ቀፂሉ ናበይ ገፁ ክኸይድ ይኽእል ኣሜሪካውያን ኣብ ሆቴላት ይሕብኡ ኣለው ዝብል ዘረባ ካብ ግዜ ናብ ግዜ እናተነፀረ ዝኸይድ ዘሎ እዩ ምክንያቱ እቲ ኩናት እናኸበደ ይኸይድ ስለ ዘሎ ኣሜሪካውያን ካብቲ ቦታ ክርሕቁ እዮም ዝመርፁ ዘለው እቲ ዝርሕቁሉ ዘለው ድማ ካብቲ ቦታ ይወፁ ስለዘየለው ኣብ ሆቴላት ናይ ሃገራት ኸሊጅ እዮም ዘለው ብፍላይ ባሕሬንን ኢማራትን ድማ ቀንዲ ታርጌት ኮይነን ዘለዋ እየን በዚ ዕላማ እዚ ምክንያቱ ቀንዲ ናብቲ ኩናት ዝጉስጉሳ ዘለዋ ንሳትን ስለዝኾና እዩ እሞ እንታይ ዳ ክገብሩ እዮም ሆቴላት ክሃርሙ ይኽእሉ እዮም ባይ ዘ ወይ ኣብ ኢማራት ኣብ ኢራን ኣብዚ እውን ስምዕዎ እቲ መራሒ ናይ ኢራን ዝብሎ including any kind of ground operation I think that is a place that we will be able to defeat them and I think that would be one of the big mistakes if they take that decision. እንታይ ብለው ኢራን ናይ መሬት ውሳነ ድዩ ካልእ ነገር እንድሕር ገይሮም ከቢድ ውሳነ ይከውን ሕማቅ ስዕረትን ሓደጋን ድማ ክወርዶም ይኽእል እዮም ዝብሉ ዘለው ስለዚ ናይ መሬት ኩናት ናይ ኣብዚ ከባቢ ዘጋጥም ናይ መሬት ኩናት ክሳዕ ክንደይ ክኸብድ ከም ዝኽእል እዮም ዝነግሩ ዘለው ዶናልድ ትራምፕ ብብዙሕ መንገዲ እስከ ብክልተ መንገዲ ክንሪኦ ክንፍትን ኢና ናይ ወታደራዊ ስትራቴጂ ናቱ ዝቕፅል እንታይ ከም ዝመስል Talked about Abu Musa, but Iraq is also important. We've got it highlighted here. What would an invasion of Iraq look like, especially in the context of what you know is already in the region and what Trump has coming in? Yeah, absolutely, Aaron. So just to orient people right here, this is where Iraq is, right here at the mouth, basically, of the Strait of Hormuz. If you're coming out this way, Abu Musa is here, and Karg Island is right up here in the northern part of the Gulf. So when you look at Iraq specifically, it is right in this area right here where they have the area right here where you could really cut off anything that's going through the strait. So this is a critical military target, or at least potentially a critical military target. And one of the key things is how would you actually go about doing this? Well, you would bring in the Marine Expeditionary Units. This is the kind of thing that they do. They can invade using their Marine infantry to go across the beach. They have armor that they probably wouldn't use, but they might use helicopters to
كم تري وزلهم حدا كابتي كحزو زخلو وتهدراو سلت زبحال زلويو نزي لارا زبحال بوتا بزحات كم زارب وزلو التكوينات بوغن ابو دابي بوغن اماراتي كبقاس خل كم تارجت الرئيس زلو دمازي ابو موسى زبحال دسيت كلتيوم نشتين عبن مالتيو كم دمازي لارا خدماك عند تارجت يبلولو نتي وشمت حرموز نخط قواصر كحجزك زخلي سلازنا هذا سيت قواصر واخوليم قالوا دما كاب كويت ويبن كاب كابيرات بقيس كانتي كارج ايلاندز بحالون اين دادي مدبرنا ايران زخون نعون كحزو يحاسبهم زلوي زنقر زلو سلازي كم تري وزلهم بزح سبيكيوليشن يزقبر زلو نيكست موف ناي دونالد ترامب تاي خون كم زغل اي نايك حزي خل انتاي كقبر غل ببزح منقدي بزحات كيلاتات تفلالي ريتو يبلو اموداتا جن زكينات زي كم تري وزلهم بزح ramifications ويمون بزح صلوا كله زخل مخانو مجنزاب يدلي أبزون just if I have to show you كم يلون كم خمس خلون تايكو قبرو خمس خلي يوم زنقر نازلو I mean أي قبروني يوم كتب لا يدخلني خا سراويت كم زع عينت expeditionary بلو متيوم كتانت بوتا خو عصر زخلو قال يوم بنفرت كورد زخلو تفعل عليه استراتيجية تقامية يوم زبلوهم زلو we will see بتلفزيون كسلو سكرينات كتريو قليل كمسل خل خونيو بايتاغن نتامريتو كفيلو زلو تكوينات انتاي خون كم زغل بحاده حبيرنا كنرينا زيات راياتا سبز صبايا زلو انتاي كغبرو خوليم لنك انا دما بفلاي قرام سنبت دما ستوك ماركت سلدعصو اتخغبرو زغولو زغبر انتلو جن كم زبلو زلو نزالنك انا كسلطو سلازيكل كالما عالتي دللو قليم زولو زلو من البات كالما عالتي كفتن خليو كدحري سومندي عصرت معالتي بزح سراوي كتو يفتن سلازلو استفل عليه كالكوليشن يسقبر عليه مزبلو زلو ايران كنت كتقبر تخل ويون تتخلوتات بوغن ايران كقبر زخل كنزبل تفل عليه حبري تاوني وصالو قاليو ابدا عند دمسل جن اي كالني الكاخت زاربه خازي تخل يمزبلو زلو of troops, and he talks about how these troops could go to the UAE and Kuwait just on small boats in mass. And now it's being discussed by the Iranians as an option. How seriously should we take that? At this point, given the fact that a lot of the other things they said they would do, they did, despite the fact that a lot of people were very skeptical in the administration about that, I think it would be very foolish not to at least consider the risk of something like that happening. Now, I think there are other reasons why they're saying these things, because even though most of the conversation has been about Khark Island or Keshm Island, there's also suspicion and some indications that the actual targets may end up being 3 islands that are in Iranian control but are claimed by. انتايا تحتو زلابزي بباب ايران زخونه سقمتناي مريت انت تجميرو بوغن امريكا ورار سراويتنا تا ناب بحرينن إماراتن مدقعت خمس جبر نجير نيرو سلازي إزنا جرزي كنا من تاي كجات مخل تقولوا خنتاي مسل نزبل زربا إيران زبلوه كل نجار كم زلوا أنت تقبلنا حايشيل مخنياتو بزح زبلوه حسود مسل زنبري أبايتا كتجبروا كيلوميم سلازي نيران أي جبروانيم ويكون أي كل نيلكا مجمعات ويكون صغير كا رجيس كايك تحلف مفتان ساكن دقيقة مخانو بتدقاقامي الرقاقي صوم مسلو زلو أبزي حجز لنا درجة نتنا إيران زربا at face value كم تازب الوازلو كون كم زخل جميد كا حساب كان تقبركا زحاشا قويني سمعانك كاب أي قبرواني ميلكا calculation ناتكا غيركا كتقوت في بلالو كالو تونزب الوازلو إيران منقسي إيران بعلو زوصو حبريتا مالتيو كم أبزي تريوود اللغم نساتهم أب إمارات إيران published UAE hit list حجك تهرموم تدلي علاماتات إلى أوزياتهم زلا أب إمارات مالتيو هذا جبل علي power and desalination complex أب دبي مالتيو تزي أب إمارات كان تارجت جبل علي نما منشأو حيل إلكتريكن كمدما مسأرين هاي أب دبي مالتيو كمدما باراكا نيكولار باور بلانت نيكولاراوي نايت آتما منشأوي أبو دابي كمدما التوالح باور ستيشن يبلو ما يساعدنا منشأوي كموم كله أب دبي's metro station خون خلي I don't know M station ولا محمد بن رشيد solar park كم دمتنا ناي solar park ما منشأو زلوا سلزي نزين حمشته hit list تباهيلن كم target تناجيرنا اللوا بزود نفس زخالة حرقة خفتر زخل كنتاتيو
ስለዚ ከም ንሪኦ ዘለና ኣብቲ ዘረባ ክዛረብ ከሎ ኢራን እዘን ደሴታት እዚኣተን ኢማራት እነዚ ዕድል ሕጂ ዘሎ ተጠቂማ ክትወስደን ከም ትኽእል ብፍላይ ነዚ ኣቡ ሙሳ ዝበሃላ 3 ደሴታት ኣለዋ ኣብዚ ንዓታተን ኢማራት ይብፅሓኒ እያ ትብል ስለ ዝነበረት ንዕኡ ክትወስዶ ስለ ትኽእል ቀንዲ ልዕሊ ኩሉ ነዛ ኢማራት ዝበሃል ዝያዳ ብፍሉይ ኣተኩሮ ናይ ኢማራት ናይ ኢራን ኣብ ናቶም ዓይናት እያ ከም ዘላ እዩ ዝንገር ዘሎ ነዚ ክገልፀልኩም ከለኹ ኢማራት ድሮ ኣነፂራላ ምቁራፅ ናይ ተኽሲ ኣየዋፅን እዩ ኩናት ክግበር ኣሎ ኢላ ኣብ ጎኒ ኣሜሪካ ንኣሜሪካ ዝያዳ ናብቲ ኩናት ትደፍእ ዘላ ምዃና ተፈሊጣ ኣላ ብኡ መንፅር ድማ ኢራን ናብ ኢማራት ፍሉይ ኣተኩሮ ዘለዎ መጥቃዕትታት ክገብሩ ምዃኖም እዩ ዝንገር ዘሎ ንዶናልድ ትራምፕ ኣሚኖም ዝኸድዎ ዘሎ መንገዲ ድማ ናይ ብሓቂ ቀሊል ክኸውን ኣይኮነን ሃገራት ዓረብ እንታይ ይብላ ኣለዋ ኣብዚ እስከ ንስማዕ Guest panel now. Joining me here on set is Negar Mortazavi. She is a senior non-resident baby. When you combine the disruption of both oil and gas through the Strait of Hormuz, you put that together, it comes to something like 30% of global energy supplies. That's a big chunk of the world's energy. How long can the world put up with that before we start to see the sort of nightmare scenarios the GCC is warning about? I mean, I think we're already seeing indication the chokehold on global energy is not a joke. It really is a very big card that the Iranians played. I don't think it was believed by the U.S. president or many in the White House that this is something they can pull off. Nevertheless, they did. Of course, they have geographic advantage. This is a day Iran has been waiting for years. They have been prepared. እንታይ እዮም ዝብሉ ዘለዉ በዚ መስመር ናይ ነዳዲ ጥራይሲ ኣዝዩ ገጅፍ ክነዓቕ ዘይክእል ዓብዪ ነዳዲ ናይ ዓለምና ወይ እውን ክሳብ 30% ናይ ነዳዲን ጋዝን ናይ ዓለምና ናይ ፀዓት መመንጨው በዚ ቦታ እዩ ዝሓልፍ ነዚ ድማ ኢፌክቲቭሊ ክዓፅዎ ክኢሎም ኣለዉ ንቁጠባ ናይ ዓለምና ድማ ዓብ ስምብራት ገዲፍሎ ስለዚ እዞም ሰባት እዚኣቶም ክንዲዚ ዝኣክል ሓይልን ክንዲዚ ዝኣክል ፅልዋ ክህልዎም ኣይክእልን እዩ ዝብል ዘረባ ነይሩ ክሳብ ሕጂ ግን እቲ ጂኦግራፊካዊ ኣቀማምጣ ናይ ኢራን ዓቕሚ ሂብዋ ስለ ዘሎ ካብ ትፅቢት ናይ ብዙሓት ወፃኢ ዝኾነ ስጉምቲ ንክገብሩን ነቲ ስጉምቲ ድማ ኣብ ትግባር ናቱ ከተግብርዎ ንርኢ ኣለና እዚ ድማ ናይ ቁጠባ ናይ ዓለምና ንሕጂ ጥራይ ዘይኮነስ ንዝቕፅል እዋን እውን ከቢድ ክኸውን እዮም ዝብሉ ዘለዉ There is going to be issues that will impact the price of energy going forward. That will continue to impact the whole world. Well, first of all, Sami, it's it's possible for the war to end now. Let's be honest, like the war started in a way that is surprising to so many people and could end in the same way as well. For now, I think that what we see is the Iranian regime is trying to weaponize everything they have. And one of those cards they have on the table is the Strait of Hormuz. And you know, Strait of Hormuz is one of the major waterways. It's too important to be a battlefield, basically. It's into እንታይ እዮም ዝብሉ ዘለዉ እቲ ኩናት ሓደ መዓልቲ ክውዳዩ ምስተወደአ ድማ ብሕጂ ክንሪኦ ብሽዑ ክንሪኦ ንኽእል ግን ክሳብ ሕጂ እታ ዝዓበየት ካርዲ ኢራን ዝፃወትዋ ዘለዉ ነዚ ወሽመጥ ሕርሙዝ ለኩትካ ብምዕፃው ንቁጠባ ናይ ዓለም ናብ ሓደጋ ምእታው ከም ዝኾነ እዛ ስትራቴጂ እዚኣ ድማ ትሰርሓላ ሃገራት ዓለም መብዛሕትኡ ግዜ እንታይ ክገብሩ እዮም ዝፍትኑ ዘለዉ እዘን ሃገራት ኸሊጅ ማለት እዩ እዘን ሃገራት ኸሊጅ እዚ ፀገም እዚ ናትና ጥራይ ኣይኮነን ናይ ሙሉእ ዓለም ፀገም ስለ ዝኾነ ኩሉ ዓለም ክትጎየሉ ኣለዋ እዮም ዝብሉ ዘለዉ But in reality, ቀንዲ ተጎዳእቲ ካብዚ ጉዳይ እዚ ሳቶም እዮም ዓብ ክሳራ ዓብ ዕንወት ዓብ ውድቀት ያጋጢሞም ዘሎ እቲ ጉዳይ ድማ መጠን ግዜ ዝወሰደ መጠኑ እቲ ሓደጋ ድማ ንዓበየ ክኸይድ እዩ ምክንያቱ ዶናልድ ትራምፕ ኤግዛክትሊ ዕላማ ናቱ እንታይ ምዃኑ ይፍለጥን እዩ ንክንደይ ከዓ ከምኡ ኢሉ ክቕፅል ይኽእል እውን ኣይፍለጥን እዩ ስለዚ የስ ቁጠባ ዓለም ዋጋ ይኸፍል ኣሎ እወ ቁጠባ ዓለም እውን ሽግር መፂዎ ኣሎ ግን ቀዳማይን ልዕሊ ኩሉ እውን ዝጉዳእ ዘሎ እዚ ነገራት ዓረብ እየን ቅድሚ ሕጂ እውን ካልኦት ክኢላታት ተዛሪቦም ነይሮም ሃገራት ዓረብ መጻኢናትን ፅቡቅ ክኸውን ከም ዘይክእል So you could argue that GCC is really the main pivot of the American empire, meaning that the GCC sold its oil in petrodollars, making the US dollar the global reserve currency, and then it would take its profits and then recycle it back into the American economy, mainly into the stock market, mainly into AI investment. And right now, most of the American economy is run on AI investment. So if the GCC were forced to withdraw its investments from America and focus more on its own national development and national defense, then America would suffer economically tremendously. The GCC long term has a lot of issues. It doesn't really have a military defense strategy. It was too reliant on the Americans. So once the Americans እዚ GCC ዝበሃል ሃገራት ዓረብ ማለት እዩ ሃገራት ኸሊጅ ማለት እዩ
بعبيو نأمريكا نتن أمريكا دولار نقطة أمريكان عبي أبركتو زلونين اتينا دادناتن يقولنا إنرجي من جوي كالوت تسقطها زلون نقطة عالمي تكون ترى يكونس بدولار يدشيت أب كل عالم اتزرح بو جنزب دما أبتم وحدات نجاوسن بيتسبب مثل دمت نبت ستوك ماركت ناي أمريكا بمدر باي نقطة أمريكا أمهت أرنا محيالن عبي أبركتو زنا برميم زياتو من هذا خيون دحر خيدهم أمريكا أوتوماتيكالي أنا دخيت كتكيدون شجر كجاتمان بتسأقم دما إذا حجوا يريدوهم زلهم بنوت كساراتات مالتيو نتي أب أمريكا إنفستس قبروز نبرو قديفهم ولا تنداد مستخفته تبعنا قوم جمريا عدهم كهانسو مكل خال ناتهم كحيلو ناتهم ديفنس كهانسو بزح نهاجروم زتكم قدام نتات كقبرو كقدريهم الزيد ما نتي بوليتيكانا أمريكا ويونتا كايدا ناتهم بعبيو كغيرو خمس غليهم زنقرو زلو أبزياون حنتي أقدر سيتا بوليتيكوز بهالمسيحات وتيانيرا انتهي مالت مخانا سمعوا أبزيا. We're talking about a significant increase in inflation in large part because of this war, and there's no real resolution to that, even if the war were to end. You know, Max, the war is hurting people at the pump. It is marginally, as we just discussed, affecting the markets, but it's hurting investment, really, between the United States and Gulf allies. According to Politico, hundreds of billions of dollars that Middle Eastern nations pledged to invest are now in doubt. Remember when, we've got the picture up, when the president went over and had that summit. What do you make of all of this? Yeah, a huge part of Donald Trump's economic plan and his plan to sort of use AI to fuel job growth has been predicated on the idea of huge sums of money coming from the Middle East and flowing into all sorts of things, buying weapons, buying airplanes, helping to finance data centers. And if you look at a lot of these tech companies that have been doing very well, they are doing it in higher shipping costs because انتايم زبلو زلو حركاتي لنكني اب ميدياتات امريكا تزرب زغني تري وزلهم زناي ابوليتيكو تزنبري سغا هجرات عرب بزح جنزبنا أمريكا كسدا حسيب النيران ويون قالات النيران هججن بسنكتي إنه قطباوي كسارات هتزقت منزلو نتحت غرس إنه توريد وانزلو نزق جنزبزي ناب أمريكا كسدو كم زي كلا قدام منت نهجرن في اللايت تحت غرسي كم دما قطباو كنتات ناتن ناي مقبض أجم خلفت ناتازلهم مفتعك رغبوا لهم ناي مايس أجم الزناي كل نجار أب هجراتهم زلو ناب كالت تسجع مز خد زلو مسمرنا ينقدك عصا سلازغل تالي اكزيت استراتيجي ناتهم كقبروا لهم زحاتهم كم زبلوه ولا تنقرات عربون زوات ان من قد كناديه سلازي قاليان ناب ايران كسقعين مس ايران تتحبابيرنا تراينا نقدناتنا كقصل زغل مغنيات وشمت حرمز كعصا ولنا يكني قال خبلا خلوا كم بعد قطر زي مثلا ناب ايران كسقعك فتنا خلوا قالوا دما زياده ناب امريكا نخوتكا بفلاي كم بعد الامارات مثلا مور ناب امارات ناب امريكا كوتكا بمنقد أمريكا مواقع كداليا مخانن يزنقر زلو سلازي هجرات عرب أبحدا زيو وسانن بلوا اتخلو جنزبنا AI revolution قالوا دبالد نبرة تريليونات جنزب كابزن هجرات زياتن وزيو ناب أمريكا كأتو دبالد نبرة يا خونا يكلني ندادي شتي يلون كطبعا توم حدا قاريد ولو توريزم يلن كالي يلن تجمعاتنا توم ناقن فلي خيدالو ستوك ماركت نتحت قصي خيدالو سلازي they really are losing in all fronts بكل جنبارات بكل منقدي بكل مدرخ يوم خسر زلو سلازي أكم زي مدرخ دما ولو قاع من تلوهم نقول يكسجروه أتجن نخليك تقتل تقطباون درت على الويم زلو زلو سلازي الزون نفسه زخالة كنتاتيو أكن دزلات هذا ما توسختا زبال كازر بالله بزخاسمه. Asia region, this even as the region continues to deal with the impact of the ongoing war. A powerful weather system is on the move, raising fears of widespread disruption. Heavy rainfall has already caused flooding across the UAE, southern Iran, eastern Iraq, and surrounding areas. كم تري وزلهم أبت زلوا تسقم توسخ تسقم زي أبي إمارات أقاتي مزليو أب دبي برتعز خونه حبوبلا نفاس ماي إيران ترى يكونات قص أم زلا بفلاين إمارات أبا جوجو بعلو أتي قلهم كم زلوا يزنقر زلوا زخان تاي مالتيو بغطبا بدرونات بمسائلات نا إيران تداهيلو زلوا حبرتسب ويون عبي عن وتوريد وزلوا تتعرسن كالين الجرما باجوجو معالتاوي نتن إمارات دارجا سالست جيرو لك اللي خلينا ببرتع نفاس حبوبلا قلق ناي ماي ناقبر دما كالة توساقي ناي بليونات كسارة دما بزي يسعب له مخنياتو دبي يكون بفلاي دبي السيوج سيستم ويكات ماي انتمتشو كمي جيركا بكانالتات جيركا تسدو فنياتورا ناتو بصبق سسرحي يكونن سلازي
أبنا نفس وقف زمتو حدا قاعد يفتر سلازي أفكار جزء توريزم قطبان سلزلو قلتيف كاك تسجرو تخلت نيركا خد كون تخليها أنت حجز له كنا تاجن مستي قطباوي دسكلنا قاتي مزولو تسجم بدهوت قاتي مزولو توسخنا باجوجو قطعنا باجوجو ترى زولزانه باجوجو ملختي يبا مالو مساتو ممليسهم كينات تغسل يلمنو لو شجر يلمنو لو تسجم يصبوا له أملاق جني نقرأ مالو تخدوا وزلهم من قد جايو السوداناويان تقبروا وزلهم الليبياويان تقبروا وزلهم يوري اللخوية من قد غيري بلا مالو محمد بن زايد ناتو بحضرانجن نايم أنا بقمت علينا خنكيد جينا عيد أجابنا لنا كان عنينا زمسل زربان لنا زخانة الزون زأكل مال اختيم زبلوا وزلوا نكسم عزدلي وخل زخانة مال اختي نقرأ مالو بفلاي زخدوا وزلوا من قد بتتجا جامي حدقة يقول فمالو حدقة تدما نهي الله واحد تكفتر زغل حدقة تاتي الجد ما زنا باجوك حرايد حن كبيت كاوت أي كتبلات خليها تكبرات كابون كتعرض قال لك إحنا باللغل مس إيران كنا تكوينات كود علوم كنا تزعروا التكوينات نكبرتع التكوينات مليش إنك حيل إيران لما فحبتن كأدوى زيادة أمريكا كتكسل خمزلوا دفيت قبرو خمزلوا بمن قدي سبيشال إنفويناي إمارات أب أمريكا مالتيو دونالد ترامب بصغربا معلتا ترقيبو قصل أجوغاب قلن خالنا نحنا دما نتنيتو مساخا خوينو نكحقزاكا كنقسقسينا كنسعرينا بمبال أبون إيدوم إيتيوم كمزلو يزنقر زلو سلازي it's very sad أكمز عين درجة موداغم جن تي تفترو دما أنت أرتس قبر زلو أدماز قبر زلو يمثلنا نبلزلنا نمبر إيوك نبلاين خلينا سلازي تكونتات نابي قصي خيط كمزلو نريالنا بعابي يوجن أتي أجاتي مزلو بده نزن هجراتياتن حسبان دعرقيلا نهي الله واحد تيو من قدك غيره ما الاختيار محلال فلنا له كم نريو زلنا جن I don't think نساتهم صعب الوزلو في الإمارات مالتهم قالوا تجارات كم كنتات غطرية تخليها إمارات جن بفتسم كابزنا جرزي من قد تغير كم زلا زر ملكة ريال لنا مبش خمان زجدة بفلا يناب كرنا أفريقيا زتوكرة زحزم كنتاتن والسنتاتن إن ريال زلنا سلزي نزون حجكن ريانا أتكنت حازوهم في الدنيا نبزو بنا جسنا ملسك نبل let's go. I sometimes feel like I'm watching history just right in front of my eyes. Some analysts talk about this period as unique in human history because a number of crises have come together at the same time, making it very difficult or very challenging as to how to address it. Usually there are about 4 major crises that they talk about. كم تري وزلهم برهانو نجا فلوي تاريخه فيلمي ويكا دوكومنتاري زر زلهم قيني تسمع عن زلهم مغنياتو فتسين كاكت أمنو زي تخل عبيت تسأجمات أب هذا جزيت أخاخي بومس يومنا اللوي بلالو عبيت تسأجمات علمنا أب هذا جزيت جاتي ماما زي فلتو زي درجات بزحات هجرات أفريقيا ونزبلو وزلويا بفلاي ما كان بعل نبلس قلنا سرعات أب بزحات كالو تسأجي عز خيد زنبرة مالتي جنتايو تي ناي أمريكا تمرح زنبرت هيجمانيك باور تليت عنا جبرت رولز بيزد سيستم نابلت خدا زنبرت بلسقنان إثيوبيا مرحت إثيوبيا دما بزل على درجة زرب حولن قامولن زنبرو نعتاتهم نمجلقا نتهم ناي أمريكا ناي أوروبا حيل تاسل زوجل قولوا نعتاتهم زبلس زمتش زنبرة مدرخ أبكي إلله هذا عبس أجمع نعتاتهم مالتي كله أتي نعلمنا رديت وحب زنبرة تفعل عليه ب USAID كتب لا تخلي USAID دبلودي ولا تنا European aid ناكالو تجارات زنبرة بتفعل عليه من قد زمت زنبرة كلاتهم كم زيز تماخروا ببوجنهم كنت بعوض أجمع سلسلة نالقات صخيدهم كم بعلمي كم يتبيع زعم السلاحات أب حجز تمركز هيوات زلوهم نعمتها دما ولفنا حجز زلوهم نيرتيت بلو نيحكم النابلو نيتمهرت بلو نيجي حرشة بلو أب كل سلاتنا إثيوبيا أب حجز تمركز يتناطم سيستم إذا كل تطون دحريلو كسع كندينا تهاجر خابدا خمزغل كابوت عيدما قلت في زخونة مكيارات نيجو بوليتيكا ودر زمال دما وتم قدم مس إثيوبيا ترايك صرح زمرسو زنبرو مسكالوت حالتات كسرح يقولوا إثيوبيا دما زنبرة عدلاتون كيل واي غليو كل زد أمريكا موضات دما ناي مسمر ناي نقدم عتاو قبل علي دما ناي ساعات صقم من البات نسو كتقصي دلني تزعبيه صقم ناتهم كن exactly زيو
በተለያዩ አካባቢዎች የተሽከርካሪዎች እንቅስቃሴ በከፍተኛ ደረጃ እየቀነሰ እየቆመ መጥቷል። ከጎዳናዎች ላይ ተሽከርካሪዎች ብዙም የማይታዩ መሆናቸው ነው በተለያየ መልኩ ያገኘናቸው መረጃዎች የሚያመለክተው። የነዳጁ ቀውስ ኢትዮጵያ ላይ ተጽዕኖ ከወዲሁ በከፍተኛ ደረጃ እየታየ ይገኛል። ወደ አንተ እመጣለሁ። አመሰግናለሁ መሳይ። አዲስ አበባ ከተማ በጉልህ የነዳጅ እጥረት ከታየባቸው ከተሞች በዋናነት ተመላክቷል። አዲስ አበባ በበርካታ ቦታዎች ላይ የነዳጅ ማደያዎች በልዩ ትዕዛዝ የመንግስት መኪኖች ካልሆነ በስተቀር የትራንስፖርት አገልግሎት ከዚህ በፊት መግለጫ አውጥቷል። ለወታደሩና ለትራንስፖርት አገልግሎቱ ቅድሚያ ይሰጣል ተብሎ መግለጫ የተሰጠ ቢሆንም ነገር ግን በርካታ ታክሲዎች፣ ሚኒባሶች እንዲሁም የግለሰብ መኪኖቹ ምናልባትም በአንድ ማደያ ላይ እስከ 2 ኪሎ ሜትር የሚሆን ሰልፍ ይዘው ሙሉ ቀን ማለት ይቻላል ሙሉ ቀን ቁመው ነዳጅ በመጠባበቅ ላይ እዚ ንሪኦ ዘለና ሓደ ካብቲ ንኢትዮጵያ ወይ ከም ኢትዮጵያ ንዝኣመሰለ ሃገራት ኣብ ሰንኮፍ ዘለዋ ከፅድፈን ዝኽእል ታሪካዊ ፍጻመ ኢና ንርኢ ዘለና። እንታይ ኢና ንርኢ ዘለና ብሕፅር ዝበለ ክንርኢ ከለና ድማ ዳርጋ ከምዚ ዓይነት ፀገም ቀፃልነት ዘለዎ ሽግር እዩ ሒዙ ዝወፅእ ስኢልካ ድማ ብቐሊሉ ክስጋር ዝኽእል ዓቐበት እውን ኣይኮነን። ሓደ ካብኡ ዓብዪ ናይ ነዳዲ ሽግር ኣለዎም ጥራይ ደይኮነ እዚ ሽግር እዚ ዝተፈላለየ ናይ ኢራን ኩናት ብዝፈጠሮ ወይ እውን ወሽመጥ ሕርሙዝ ብዝተዓፀወ ጥራይ ኣይኮነን ፀገም ኮይኑ ዘሎ ኣብ ልዕሊኡ IMF ብዝገበሮ ሕጊ ንብልፅግና ነቲ ድጎማ ናይ ፀዓት ዝነበረ ወይ ናብ ልዕሊ ዝኾነ ይኹን ፀዓት ዝነበረ ድጎማ ንከኣልዮ ገዲድዎ ኣሎ። ስለዚ ዋጋ ናይ ፀዓት ኣመና ከቢሩ ኣሎ ኣብ ልዕሊ ምኽባሩ ድማ ተዓፅዩ ኣሎ ሕጂ። ስለዚ እቲ ፀገም ብብዙሕ መንገዲ ክትርእዮ ትኽእል ኢኻ። ቀሊል ዘይኮነ ስምብራት ድማ ክገድፍ እዩ። ሊዲንግ ቱ ስታግናንት ቪሄክል ሙቭመንት እዚ ማለት ድማ ኣብ ሪጋታት ንሰዓታት ጠጠው ዘብል ድራር ዕለቱ ብኡ ሰሪሑ ዝኣቱ ካልእ ድማ ንስራሕ ንክኸይድ ማለቱ ኢትዮጵያ ዓብ ሃገር እዩ። ኣዲስ ኣበባ ዓብ ሃገር እዩ። ሚኒባስ ጌርካ ክትከይድ ተኮይንካ እተ ሚኒባስ ተዘየለ ናብ ስራሕ እውን ክትከይድ ኣይትኽእልን ኢኻ። ስለዚ ይክን ኢማጅን እቲ ፀገም ክሳዕ ክንደይ ዝተጠናነገ ክኸውን ከም ዝኽእል ሪጅናል ኣግሪቬሽን ኤንድ ኮረፕሽን ከምኡ ድማ ዓብ ደረጃ ናይ ብልሽውናን ስርቅን ድማ ይካየድ ከም ዘሎ ፅነ ለኸረኩም ወላ ደገፍቲ ናይቲ ስርዓት እዮም ከእውዩ ጀሚሮም ዘለዉ ምክንያቱ ንዓታቶም እውን ብቐጥታ ክትንክፎም ስለ ዝጀመረ እዩ። እዚ እንታይ ማለት እዩ ኩላ ስልጣን ዘለዋ ነቲ ነዳዲ ንካልእ ሒዛ ፀኒሓ ኣብ ዘለየቶ ትጥቀመሉ ከም ዘላ ብክቡር ዋጋ ክሸጦ ኢላ ባዕላ እውን ፀገም ተጋድድ ከም ዘላ the crisis is worsens in regional states such as the Amhara and Benishangul. Reports suggest military generals are diverting fuel quotas for ብሓቂ ናብ ብላክ ማርኬት ካብቲ ዘለዎም ዓቕሚ ተደቂሞም ቶም ጀነራላት ይኹኑ መራሕቲ ነቲ ነዳዲ ይኹን ካልእ ነቲ ዕዳጋታት ባዕሎም ይሓፅርዎ ኣብ ክንድቲ ዘሎ ፀገም መሊሶም ይቕርቅርዎ እቲ ዋጋና ዓበየ ምስ ከደ ናብቶም ብፀሊም ዕዳጋ ዝሸጡ ትሸጦ ኣብ ዘበን ውራውራ ነፍስኻ ይትዕብራ ማለት ስለ ዝኾነ እቲ ኩነታት ንሪኦ ኣለና። ኢኮኖሚክ ስትሬን the fuel shortage has triggered a 40% spike in prices of basic goods. ስለዚ ብሰንኪ እዚ ናይ ነዳዲ ፀገም ክሳብ 40% ምንሃር ዋጋታት ነበዓል ከምዚ ናይ ዘይቲ ናይ ምግቢ ከምኡውን ኣብ ካልኦት ኣብ ናይ ትራንስፖርት ዋጋ ኣብ ናይ ቴሌኮሙኒኬሽን ዋጋታት እናወሰኸ ይኸይድ ኣሎ። ካልእ ነዳዲ እናኸበረ እንድሕር ከይዱ ምናልባት ኣብ ሓፂር ግዜ ክትብሎ ኣይትኽእልን ኢኻ። ኣብ ንውሕ ዝበለ ግዜ ግን ወይ ከዓ ሚድ ተርም ኣብ ሕፅር ኣብ ማእከላይ ግዜ ርሕቀት ዘለዎ እንታይ ከጋጥም ይኽእል ትሕተ ቅርፂ ፕሮጀክትታት ጠጠው ክብል እዩ። ምክንያቱ ኩሉ እቲ ትሰርሖ ዘለካ ትሕተ ቅርፂ ፀዓት እንተሎ ጥራይ እዩ። ፀዓት ብቐረባን ብቐሊልን ክረአ ዝኽእል እንተኮይኑ እምበር ፀዓት እናኸበረ እንድሕር ከይዱ እቲ ፕሮጀክት ክሳራ ስለ ዝኸውን ጠጠው ኢኻ ክተብሎ ዘለካ። ስለዚ ኢንፍራስትራክቸር ፕሮጀክትስ ሃልትስ ዝኻ ናይ ትሕተ ቅርፂ ኮሪዶር ልምዓዲ ዋላ ገለመለ ትብሎ ዘለካ ኩሉ ጠጠው ንኽብል እዩ። ስለምንታይ ዋጋ ናይ ትሕተ ቅርፂ እቲ ተንቀሳቅሶ ዘለካ ሎጂስቲክስ እናኸበረ እንድሕር ከይዱ እቲ ተምፅኦ ነገራት ብምሉእ እናኸበረ ስለ ዝኸይድ ንክትሰርሖ ውፅኢታዊ ክኸውን ኣይክእልን እዩ። ጠጠው ክትብሎ ኢኻ። እዚ ማለት ድማ ኣብ ትሕቲ ቅርፂ ዝሰርሕ ዘሎ ሰራሕተኛ ኩሉ ስራሕ ዘይብሉ ክኸውን እዩ። ሽቕረት ኣልቦነት ንላዕሊ ይትኮስ። ትሕቲ ቅርፂ ድማ ኣብ ግዜኡ እንተዘይተወዲኡ ዝፈጥሮ ፀገማት ድማ ኣብ ግምት ኢኻ እናተኣሳሰረ ዝኸይድ ፀገም ኢና ንርኢ ዘለና። ዝኻ እንታይ ቪሽስ ሰርክል ሓደ ነቲ ሓደ ይፀሉ እቲ ነቲ ይፀሉ እቲ ነቲ ይፀሉ ተለኻኺምካ ድማ ናብ ደልሃ መድገፅካ ምኻድ ማለት እዩ። ፈርቲላይዘር ሾርተጅ ካልእ ድማ ዓብ ፀገም ኮይኑ ዘላ ብልፅግና ናይ ድቑዒ ፀገም እዩ። ድቑዒ ዳርጋ ንኣፍሪካ ምሉእ ወላ ብኣሜሪካ ኣብያት ፈጢሩ ዘሎ እዘን ሃገራት ዓረብ ጥረ ነገር ነቲ ድቑዒ ዘድሊ ካብዘን ሃገራት እዩ ዝመፅእ ነይሩ። ስለዚ እሱ ኣብ እዋኑ ክኸይድ ብዘይምኽኣሉ ሕርሻ ድማ ወቅቲ ናይ ሕርሻ ድማ እናመፀ ይኸይድ ስለ ዘሎ እቲ ኣብ ከምኡ ዓይነት ድቑዒ ኣተኪሩ ዝኸይድ ዝነበረ ዓብ ፀገም ከጋጥሞ ከም ዝኽእል ኢና ንርኢ ዘለና። ስለዚ ኣሚን ብልፅግና ኢዝ ኢን ዲፕ ትራብል ክብድ ዝበለ ዓዘቕቲ ገጢምዎ ከም ዘሎ ክንርኢ ኢና። ኢትስ ማተር ኦፍ ታይም በዚ ነገራት እዚ በዚ ዘለዎ ኩነታት ተቐፂሉ ሰብ ድራር ዕለቱ ክረኽበሉ ዘይክእል ኩነታት ከጋጥም እዩ። እሱ ድማ
ናብ ምንታይ ገጹ ይክወስድ ኩነታት እናተበላሸወ እንድሕር ኸይዱ ያ ኣማራፂ የብሉን ሰብ ንሓትሕቱ ክመናጨት እዩ እቲ ናዕቢ ዝበሃል ዕግርግር ዝበሃል ካብ ዜሮ ከም ዘይመፅእ ንፈልጥ ኢና there's always a reason ሰብ መናብሮ ኣመና ምስ ከበዶ እቶም ሃብታማትን ሚልዮነራትን ቢልዮነራትን ኣብ ቪላታት ተቐሚጦም ከምቲ ናይ ጓል ሃይለ ስላሴ ድያ ዋላ ጓል ንጉስ ከም ዝበለቶ ዝበሉ ጓሉና ኣብዪ ኣሕመድ ተበልካዮ እውን ምግናን ኣይኮነን ባንን ተስኢኖም ዳ ኬክ ደይበልዑ ዝበለቶ ስለዚ ኣብቲ እንዳ ኬክ ክኣትዉ ክፍትኑ እዮም ማለት እዮም እቶም ሰባት and እዛ ኩናት ናይ ኢራን ይብል ኣለኹ ኣነ I'm predicting this ማለት ሚት ኻሚት ከጋጥም ወይ ገለ ይብል ኣለኹ ግን ኩናት ናይ ኢራን መጠን ዝነብሓሉ ኣብ ኢትዮጵያ ገለ ነገር ክንርኢ ንኽእል ኢና ዝብል እምነት ኣለኒ ኣብ ኢትዮጵያ ገለ ነገር ክረኣየሉ ዝኽእል ተኽእሎ probability ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት ንላዕሊ ገፁ ይድይብ ከም ዘሎ ኢና ንርኢ ዘለና ስለዚ ኣብዪ ኣሕመድ ዝዓበየ ፈተናናቱ ካብ ሸነ ወይ ካብ ፋኖ ይኮነን ኣብ ዝዋን እዚ ዝዓበየን መድረኻዊ ፈተናናቱን እዚ ትርእይዎ ዘለኹም ኣብ ቅድሚ ዓይንኹም እዚ ከምዚ ዓይነት ክራይሲስ መዓት ነገስታትን መራሕትን ዘውደቐ እዩ ቅድሚ ሕጂ ኣብ ታሪክ እኹል ጭብጢ ዘለካ ናይ ፀዓት ፀገም ናይ ኤነርጂ ፀገም ሓደ ካብቲ ንስርዓት ንምቕያር ዝዓበየ መሳርሒ እዩ ሕጂ ገለገለ ሰብ ኣሎ እሞ ከምዚ ፀገም ሳብ ኤርትራ ኣሎ እንዲ ይብሉ ኤርትራ ፀገማ ስጊራ ተያይልናኩም ኢና ስለምንታይ ኤርትራ ዓለም ኩላ ነዳዲ ብሕሱር ክትገዝእ ከለ ነዳዲ ከልኪሎማ ነይሮም እዮም ነዳዲ ነበረ እንተ ስለምንታይ ድልችት ዘይነበረ ብኤርትራ ነዳዲ ስለ ዝኸልከልዎ ስፔር ፓርቲ ስለ ዝኸልከልዎ እዩ ስለዚ ኤርትራ ነቲ መድረኽ ዝላደየሉ እዩ እቲ መንግስቲ መንገዲ ይፈልጥ ኣካይዱ ዝፈልጥ እዩ ኩነታቱ ዝፈልጥ እዩ እንታይ ዓይነት ሽግር ከም ሰገረ ይፈልጥ እዩ እቲ ህዝቢ ነቲ ፀገም ፅቡቅ ገይሩ ዝፈልጦ እዩ ሕጂ ግዳእ እቲ ዝመፅኦ ዘሎ ፀገም ስካላ ዓለማት እዩ ተፃወርነት ናይ ህዝቢ ኤርትራ ድማ ኣብዚ ዘድልየካ ተፃወርነት ዘለዎ ህዝቢ ተፃወርነት ዘለዎ ሰራዊት ተለካ ኣብ ውግእ ጥራይ ኮነ ዝጠቕመካ ኣነ ናተይ በታ ውግእ ከይረኣኹ ከለኹ ዝግምቶ እንታይ እዩ ሓያል ሰራዊት ዝበሃል ሓያል ህዝቢ ዝበሃል እንታይ እዩ ክፃወር ዝኽእል ጥራይ ባህላ ያኒ ኩሉ ካልእ ነገራት ክትብሎ ትኽእል ኢኻ ቀላፅሙ ዘሕበጠ ወይ ገለ ይኮነ ንዓይ ክፃወር ዝኽእል ህዝቢ እንተለካ ክፃወር ዝኽእል መንግስቲ እንተለካ ክፃወር ዝኽእል ሰራዊት እንተለካ ንሱ እዩ ሓያል ዝበሃል ምክንያቱ እዚ ኣብ ፊልም ሆሊውድ ትሪኦ ዘለካ ወይ እውን ኣብዚ ቲክቶክ ዝረአ ዘሎ ቀላፅም ዘይኮነ እቲ ፀገም ምስ መፀ መን በዲህዎ ክሰግር ይኽእል መን ነኺሱ ክኸይድ ይኽእል መን ማይን መግብን ውሒዱ ከሎ መን ነዳዲ ተሳዒኑ ከሎ መን ሽግር ገጢምዎ ከሎ ስነ ነኺሱ ክኸይድ ይኽእል እቲ መልሲ ድማ ንፁር እዩ ኤርትራ ይበሃል ኤርትራ ሃገርን ህዝብን ንከምዚ ዓይነት ፈተና ነኺሶም ክኸዱ እዮም ስለምንታይ ንሶም ተነኺሶም ፀላእዮም ቅድሚዮም ክዓኑ ከሎ ክርእይዎ ስለ ዝኽእሉ ድሓር ድማ እዚ ሕጂ ኣጋጢሙ ዘሎ ፀገም መንግስቲ ኤርትራ ዝፈጥሮ ፀገም ኣይኮነን ብዓለም ደረጃ መፅኡ ዘሎ ፀገም እዩ ስለዚ ዋላ እቲ ፀገም ንኤርትራ ጥቕሚ ክፈጥረላ እየ ዝብል ዘለኹ ፀላእትናታ ኣብ ቅድሚያ ዓነውነው ክብሉ እዮም ሓንቲ ጥኢት ከይተኮሱ ስለዚ እዚ ፀገም እዚ ኤርትራ የምፅኦቶን ንሕና ኤርትራውያን ናይ ምሃዝናዮን ንፀላእትና ግን እቲ ቀዳማይ መሳርሒ ናይ ትዕንወቶም ናይ ውድቀቶም ክኸውን ከም ዝኽእል ምግንዛብ የድሊ ሎከደስ ናይ ብልፅግና ካድረታት ስምዖም ዝገባ ምን ቢያሳይ ወትርክ ኢንተርናሽናል ነገር ፍለጋኩም ዝገባ ምን ስለደረግ ደን እኔ የምለው ወታዘና እያላችሁ ያዙ ባለነው በኢትዮጵያ ነው ምን ነው ኢራን በተደበደበች ኢትዮጵያ ፈርበላች ባለነው በኤርትራ ገባት ወሬ ምን ነው መናገር አይቻልም እንዴ ባለነው ነው አዲስ አበባ ውስጥ ሰልፍ የለም አይደል የምን ሰልፍ ነው ያለው የሌላ ሰልፍ ነው አባቴ አዲስ አበባ ውስጥ እንደዚህ ከሆነ አለ ሮቤና ሌላ ቦታ ምን ሊከሰት እንደሚችል ገምተው አወይዳይ ባሻይ ቀስ በቀስ ካብ ብልፅግና ቀይሕ ካርዲ ክወስድ ምዃኑ ኢና ንርኢ ዘለና እቲ ሓቂ ኣብ ሂወቶም ስለዝኣተዎም ኣብ ዝሓለፈ ቪድዮ ክገብር እናበለ ኢንተርነትን ቴሌፎንን ብሓደ ቆሪፅዎ ብፊኒስትራ ኮይኑ እየ ዝገብሮ ዘለኹ እናበላ ከማርር ከሎ ሰሚዕና ነርና ሕጂ ድማ ሪጋ ናይ መነባብሮ ኣመና ከም ዝኸፈን እዚ ድማ በብልሽውና ናይ መራሕቲ ዝግበር ዘሎ እዩ ዝብል ኣንግል እዩ ዝወስድ ዘሎ ብልሽውና ኣካል ናይቲ መንግስቲ ስርቂ ኣካል ናይቲ መንግስቲ ሕማቕ ምሕደራ ኣካል ናይቲ መንግስቲ ኤቭሪቲንግ ኢዝ ኣካል ናይቲ መንግስቲኹም ስለዚ ጉሰምዎ ጥራይ ኢና ንብል ባይ ዘ ወይ ህዝቢ ኢትዮጵያ ኦልሞስት ንሳቶም እንታይ እዮም ዝብሉ ዘለዉ ሽግር ናዕበየ ስለ ዝኸይድ ዘሎ እቲ ክቃለስ ዝኽእል ክቃለስ እዩ እቲ ዘይክእል ድማ ክሃድም እዩ surges as eastern route turns deadliest.
Outbound migration from Ethiopia along the eastern route rose by 18% in 2025, reaching more than 500,000 people, according to the International Organization for Migration. The agency said the increase is driven largely by economic hardship and involving smuggling tactics, with migrants using remote routes through Djibouti to bypass checkpoints. Ethiopians accounted for 97% of those tracked, with economic reasons cited in most cases. At the same time, forced returns from Saudi Arabia reached over 95,000 in 2025. ስደት ናይ ኤርትራውያን ጥራይ ዝምልከት ገይሮም መጃሃር ዝጥቀምሉ ብዙሓት እንዲዮም ኣብ ኢትዮጵያውያን ተሰዲዶም ኖባዲ ኬርስ ፖለቲካዊ ረብሓ ስለ ዘይብሎም ኢትዮጵያውያን ኣብ ዝኸዱ ክሞቱ ይኽእሉ ብዛዕባኦም ዝፀሓፍ ኣርቲክል የለን ብዛዕባኦም ዝግበር ብዙሕ ነገር እውን የለን ቢካዝ ኣጀንዳታት የለን ብኡ ክትረብሓሉ ትኽእል ኤርትራውያን ዓብ ኣጀንዳ እዮም it serves a bigger purpose ስለዚ ንኤርትራ ክትወራን ከተትክማን ስለ ዘለካ ናይ ኤርትራውያን ጉዳይ ኩሉ ግዜ ብፍሉይነት እዩ ዝጥቀስ ኣብዚ ንሪኦ ዘለና ኢትዮጵያውያን ኣብ 15 ብ18% ወሲኹ ከም ዘሎ እቲ ናይ ስደት ይብሉ ኣለዉ መመሊሱ እናበዝሐ ይኸይድ ኣሎ እቲ ቁፅሪ ድማ ከም ሰብ ክትሪኦ ከለኻ ፍርቂ ሚልዮን ገለና በላይ ዝኸይድ ዘሎ እዚ ኸማን ሰብ ክቆፅሮም ዝኻለ እዩ መብዛሕትኡ ስደት ሰብ እንተተሰዲዱ ናብ ኩሉ ማዕዘን እዩ ክኸይድ ዝፍትን ኢትዮጵያውያን ድማ ከመይ እዮም ዝገብሩ እቲ ወገን ሱዳን ዘሎ ናብ ሱዳን ገፁ እቲ ወገን ሶማልያ ዘሎ ብሶማል ምጅቡቲ ንኸይድ ሓደ በቲ ሓደ ብኬንያ ሓደ ብደቡብ ሱዳን ናብ ኩሉ እዮም ክስደዱ ዝፍትኑ and as we can see እቲ ኩነታት ካብ ግዜ ናብ ግዜ ከመይ ኢሉ እናኸፈ ይኸይድ ከም ዘለዎን ንኣብነት ካብ ኤርትራ ንስዑድያ ዝኸዱ ይትሰምዐን ኢኻ ዋይ ስዑድያ ንየመን ዝኸዱ ይትሰምዐን ኢኻ ሽግር ተለካ እኮ ናብ ኩሉ ኢኻ ትኸይድ ኖ ኤርትራውያን ኣብኡ ይከዱን እዮም ኤርትራውያን ስደት ናቶም ንፁር ዝኾነ መንገዲ ዘለዎ እዩ by the way ኤርትራውያን በብዝሒ ኣብ ኢትዮጵያ ከም ዘሎ ብልፅግና መራሕናቶም ኣብዚ ቀረባ ተዛሪቡ ነይሩ ኣብዚ እውን ሸንኮለል ከብል ወርየ ነይረ was this video ኣብዚ አብይ አሕመድ ለንቀነ ንኤርትራውያን ከይጠቀሰ አይተኸደሉን ያ ከ400 ሺህ በላይ ኤርትራውያን አሉ ከ400 ሺህ በላይ ለ400 ሺህ ኤርትራውያን ቤት የሆነች ሀገር ናት ኢትዮጵያ ውስጥ ኣብ ውሽጢ ኢትዮጵያ ክሳብ 400 ሺህ ሰብ ከም ዘሎ እዩ ዝነግር ዘሎ የለውን ክብል ኣይክልኒ ንለ 400 ሺህ ዝኾኑ ሰባት ዓዲ ዝኾነት ሃገር እያ እዮም ዝብሉ ዘለዉ but at the same time ኤርትራውያን ኢትዮጵያ ገዲፎም ይሃድሙ ከም ዘለኻ በዓላቶም ኣምን ንሓትሕዶም ከነራኽቦም ግዜ ይብልናን ግን ኤርትራውያን በብዝሒ ነቲ ሃገር ይገድፉ ኣለዉ ይብሉን ኣለዉ ጉዳያችን ስናልፍ መቋጫ በሌለው የግዳጅ ውትድርና የተማረሩ ኤርትራውያን የቱርካናን ግዛት በመጠቀም ወደ ኬንያ በገፍ እየፈሰሱ መሆኑ ተሰማም። ወደ 1000 የሚጠጉ ኤርትራውያን በዚሁ መስመር ለመውጣት ሲሞክሩ በጸጥታ ኃይሎች መያዛቸውም ታውቋል። ብዙነህ እንዳለ ዝርዝር አለው። ኤርትራውያን ፍልሰተኞች ወደ ተለያዩ የዓለም ክፍሎች ከምዚ ብዙሕ ግዜ ዝዛረቦ ናይ ኤርትራ ስደት ከም ሓደ ዓብዪ ኣጀንዳ ናቶም እዩ ካብ ኢትዮጵያ ግን በብዝሒ ኤርትራውያን ብርግፅ ድማ ሓቆም እዮም ኣብ ኢትዮጵያ ዘለዉ ኤርትራውያን ኣማራፂ ኣብ ዝረኽብሉ ካብዚ ኢትዮጵያ ክወፁ ይደልዩ እዮም ብዙሕ ምክንያት ድማ ኣለዎም ክወፁ ዘለዉ ሓደ ኣብቲ ኢትዮጵያ ብዘይ ቪዛ ዝኣተኹም ሰባት ብኣማኢት ኣሽሓት ዶላራት ክሓትኹም ከም ዝኾኑ ነጊሮም ኣሎ በቲ ሕግናቶም ስለዚ ብፓስፖርት ትነብሩ ዘለኹም ካብቲ ዓዲ ክትወፁ ከለኹም ተሒዞምኩም ብዙሕ ገንዘብ ክሓትኹም እዮም ስለዚ ብዘይ ሕጋዊ መንገዲ ንክወፅእ ሰብ ትግድዶ ኣለኻ ማለት እዩ ካልኣይ ድማ ኤርትራውያን ውሕስነት የብሎም ንጎምሸትን እዮም ክግፈፉ ዝኽእሉ ሓደጋ ክወርዶም ዝኽእል ምስቲ ኣብ ቴሌቭዥን ንሪኦ ዘለና ዝፍክርዎ ዘለዉ ንኤርትራውያን ስጋት ክህልዎም ይኽእል እዩ እንተኾነ እቶም ኤርትራ ዘለኹም መንእሰያት ሓደራኹም ኣብ ኢትዮጵያ እውን ከቢድ ብድሆ ከጋጥም ስለ ዝኽእል ስንኹም ንኸሱ ዝሓለፈ ኣሚን ኣብ ኤርትራ ፀገም የለን ብድሆ የለን ክብል ኣይክእልን ኣነ ግን እቲ ኩነታት ኣብ ኩሉ እውን ከቢድ እዩ ዘሎ ብፍላይ ነዚ ሓንቲ ዓመት 2 ዓመት ኣብ ቀርኒ ኣፍሪካ ካብ ንሕና ክንግምቶ ንኽእል ዝኸፍእ ነገር ከጋጥም ስለ ዝኽእል ፕሊዝ ቢ ኬርፉል ኤንድ ጥንቅቕ እንተበልኩም ዝሓሸዩ እዚኣ ጥራይ ክብለኩም ክእል እየ ካብ ዓዲ ስንኹም ነኺስኩም ፅንሑ ምክንያቱ ኣብ ኢትዮጵያ ዘሎ ኩነታት ናበይ ክኸይድ ከም ዝኽእል ኣይንፈልጦን ኢና ሕጂ ካብዚ ናይ ሰብኣዊ ፀገማት ወፂና ኣብ ሓደ ዓብዪ መዛረባ ርእሲ ተፈጢሩ ኣሎ እስከ ዝስምዕዎ ለንቀነ ሓደ ናይ አፍሪካ ኢንቴሊጀንስ ዝበልዎ ስለያው ሓበሬታ ደውፅኦ እዮም ዝብሉ የተባለ አንድ የሚዲያ አውታር የተለያዩ አፍሪካ ውስጥ ያሉ በጣም ጥብቅ የሆኑ ሚስጥሮችን የሚያወጣ ሚዲያ ነው። እንግዲህ የአብይ አህመድ ጀነራሎችን በምንጭነት ጠቅሶ ነው ወደ ትግራይ ሰራዊቱ ሊገባ እንደሆነ ትግራይ በሚገኙ የመከላከያ ሰራዊት ካምፖች ውስጥ ሰራዊቱ ሊሰፍር ነው፣ ለዚህም የትግራይ ባለስልጣናትን አሳውቀናል የሚል መረጃ ይዞ ወጥቷል። በእርግጥ መረጃ አዲስ አይደለም። ባለፈው ከ2 ከ3 ሳምንት በፊት ተመሳሳይ በሆነ መልኩ ልንገባ ነው የሚል መረጃ በአገዛዙ የተለያዩ ዲጂታል ሰራዊት አባላት አማካኝነት ሲሰራጭ ነበረ። አልገቡም። አሁን ደግሞ ልንገባ ነው የሚል
እዚያ ዘረባ ኣዝያ ገዳሲት እያ ብክልተ መንገዲ ክንሪኣ ኢና መጀመርያ let's listen to this one ኣብዚያውን ክልተ ረኺበ ኣለኹ ዝምልከት ሰበር ሓበሬታ ተሰሚዑ ኣሎ ሰራዊት ምክልኻል ኢትዮጵያ ንመራሕቲ ጊዜያዊ ምምሕዳር ትግራይ ቁርጽ ዝበለ ውሳነ ፍሊጥዎም ሓይልታት TPF ንTDF ቁፅፅር ትግራይ ክርከቡ ምዃኖም ድማ ተሰሚዖም መንግስቲ ኢትዮጵያ ኣብ ትግራይ ዝርከቡ ካምፕታቱ ዳግም ንምቁፅጻር ሰራዊቱ ናብ ትግራይ ንምውፋር ንመራሕቲ እቲ ክልል ከም ዘፍለጠም ኣፍሪካን ኮንፊደንሻል ጸብጺባላ እዚ ምንቅስቃስ መንግስቲ ፌደራል ኢትዮጵያ ኣብ ቀርኒ ኣፍሪካ ልዑል ፖለቲካውን ጸጥታውን ለውጢ ከም ዝኽልዩ እቲ ጸብጻብ ዘመልከት መንግስቲ ፌደራል ሰራዊቱ ናብ ትግራይ ናይ ምእታው ድሌት ከም ዘሎም ንመራሕቲ ክልል ብግልጺ ዋላ እኳ ተፍለጠም መራሕቲ ክልል ግን ፈቃደኛታት ከይኮኑ እዮም ተሪፎም ይብል ጸብጻብ ኣፍሪካን ኮንፊደንሻል ነዚ ይበል እምበር ምክትል ፕሬዚደንት ጊዜያዊ ምምሕዳር ትግራይን ምክትል ኣቦ ወንበር ህወሓትን ኣማኒላ ሰፋም ምስ ሪኦት ሚድያ ኣብ ዝገበረ ጻንሒት ክሳብ ሕዚም ካብ ፌደራል መንግስቲ ዝቐረበ ዝኾነ ይኹን ሕቶ የለን ብምባል ነቲ ሓበሬታ ነጺግዎ ከም ዝነበረ ዝከርዮም ኢትዮጵያ ዝምልከት ሰበር ሓበሬታ ተሰሚዑ ኣሎ ሰራዊት ሕጂ እዛ ዘረባ እዚኣ ከም ንሰምዓ ዘለና ብብዙሓት ምንጭታት እውን ትዝረብ ዘላያ ድሓን ገለ ካብቶም ክኢላታት ነዚ ዝብልዎ ዘሎማ ኣተሓይዘ ክዛረብ ዘሎ እንደ መግባት አይደለም አሁን ያለው ሁኔታ ያለፈው ጦርነት ሌላው አማራ ክልል ሙሉ በሙሉ የአብይ ደጋፊ ነው የነበረበት ትሬት አለብኝ ብሎ የአማራ ልዩ ኃይሉም የፋኖ ኃይሎችም ያን የነበሩት ከአብይ ጎን የቆሙበት ከወዲያኛው ጫፍ የኤርትራን ሕጂ እንታይ እቲ ሪፖርት ዝብል ዘሎ ዓበይቲ ጀነራላት ናይ ኢትዮጵያ ብምውካሲ ድማ እቲ ሪፖርት ወፂኦም ዝብሉ ዘለው ብልጽግና ሰራዊት ናቱ ናብ ትግራይ ኣብቲ ቅድሚ እንታይም ዝብልዎ እቲ የሰሜን እዝ ናይ ሰሜን እዝ ዝነበረ ቦታታቱ ናይ ብልጽግና ሰራዊት ናብኡ ክምለስ ከም ዝኾነ ወሲኑሎ እዮም ዝብሉ ዘለው ንዑ ንምትግባር ድማ መጀመርያ ብምንታይ ክጥቀም እዮም ክብሉና ፀኒዮም በቲ ናይ እንታይ ካትብሎ በቲ ናይ TPF ዝብልዎ እቲ ናይ ሰላም ሓይሊ ናይ ትግራይ ብኻልእ ኣዘራርባ ኩነታት ናይ ተጋሩ ንምትግባር ወሲኑ ከም ዘሎ እዮም ዝነግሩ ዘለው ካብ ብልጽግና ዘይትጽበዮ ነገር ከም ዘይኮነ ንፈልጥ ኢና they can do anything ነቲ ሃገር ኣብ ንሓትሕዱ ከባልዕዎ ዘይፈተንዎ የብሎምን ሕጂ እውን ንዑን ተገበሩ ዘገርም ክኸውን ኣይክእልን እዩ ብርግጽ ሓደ ነገር ግን ይበርሃልካ ኣብ ኢትዮጵያ ብልጽግና ብዙሕ ፈተነታት ይገብር ከም ዘሎ ናይ ህላወ ፈተነታት ማለት እዩ ፌደራል መንግስት በትግራይ የሚገኙ የመከላከያ ሰራዊት ካምፖችን ለመቆጣጠር ሰራዊቱን ወደ ትግራይ እንደሚያሰማራም ለክልሉ ኃላፊዎች ማሳወቁን ሰምቻለሁ ሲል አፍሪካን ኮንፊደንሻል ዘገበ። በአፍሪካ ፖለቲካዊና ጸጥታ ጉዳይ ሕጂ እዚ ጀስት ሓደ ካብቲ ብኩሉ መንገዲ ዝትንትንዎ ዘለዎ ከም ዝኾነ ከፍልጥ ኢለ ስለዚ ናብዚ ቦታ እዚ ክኣቱ ይፍትን ኣለኹ ወይ እውን ናብዚ ቦታ እዚ ሰራዊተይ ክእትየ ክብል ከሎ እዚ በይኑ ወይ እውን ኣናኣይስካ ክረአ ዝኽእል ኣርእስቲ ይኮነን ስለዚ ንሓደ ዓቢ ኩናት ይዳሎ ከም ዘሎን ናይ ዓቕሊ ፅበት ጉዳይ ስለ ዘለዎ ድማ ስጉምቲ ንክወስድ ክፍትን እዩ ኣብ ትግራይ ድማ በቲ ናይ TPF ዝብሎ ወይ እውን ናይቲ ሓራ መሬት ዝብልዎ ዝነበሩ እናሞተ ይኸይድ ስለ ዘሎ እቲ ሓራ መሬት ከይሞተ ከሎ ክጥቀመሉ ለኒ ዝመስል ዘረባ ኢና ንርኢ ዘለና እዚ እውን ነፍሱ ዝኻለ ብዙሕ ኣዛራቢ ነጥቢ ክፈጥር ዝኽእል ጉዳይ ምዃኑ በርሂልና ኣሎ ናው እዛ ጉዳይ እዚኣ ስለምንታይ ነውፅ ትፈጥር ኣላ እንድሕር ኢልካ ካልእ ግንባር ስለ ዘላ ጎኒ ጎኒ ትኸይ ዘላ ተኻለይቲ ግንባር ከነተሓዛ ምንቲ invasion into Southeast Sudan. The allegations have yet again highlighted how the war between the army and RSF seemingly goes beyond Sudan's borders. This development followed the RSF's claim that they had seized the strategic border town of Kurmuk. It lies in Sudan's Blue Nile state, which is a strategically vital region that shares borders with both Ethiopia and South Sudan. The RSF said that it had a long ከምዚ ንሪኦ ዘለና ሓደ ካብቲ ኣብዚ ጉዳይ እዚ ዝዝረብ ዘሎ ነጥቢ እንተሪእናዮ ኣብዘን ዝሓለፋ መዓልታት ዳዕሚ መሰሪዕ ብደገፍ ናይ ኢትዮጵያ ከም ዝኾነ ዝንገር ዘሎ ኣገዳሲ ምንቅስቃስ ገይሩ ነዚ ኩርሙክ ዝበሃል ከተማ ብምቁፅፃር እዚ ከተማ እዚ ድማ ዝለዓለ ስትራቴጂካዊ ጥቕሚ ዘለዎ እዩ ምክንያቱ ምስ ኢትዮጵያን ምስ ደቡብ ሱዳንን ስለ ዝዳወብ ንኢማራት ሎጂስቲክስ ናቱ ንዳዕሚ መሰሪዕ ብዝበለፀ መንገዲ ከሳልጥ ይኽእል እዩ ክልተ ሰለስተ ኣማራፂ ብሓደ ቦታ ይህበሎ ካልኣይ ናብ ካርቱም እትገብሮ መጥቃዕቲ ብዝለዓለ ደረጃ ድማ ዋላ እውን ናብ ግብፂ ንክግበር ዝኽእል ንግብፂ ንምፍርራሕ እቲ ጌርድ ዝበሃል ዲጋ ካብዚ ቦታ ዝንርሑቕ ስለ ዘይኮነ ዓብዪ ጂኦፖለቲካዊ ፅልዋ ንክትፈጥር
ንኢማራት ብመንገዲ ዳዕመ ስርዕ ዝለዓለ ፅልዋ ብልዕሊ ግብፂ ንክትፍትን ምናልባት ግብፂ ምስ ኤርትራ ዶ ምስ ገለ ዶ ገለ እንድሕር ኢላ በዚያ ነጥቢ እዚኣ ነቲ ጌርዲ ዝብል እውን መሸንቆቃ ብምግባር ኢትዮጵያ ብልፅግና ገለ ክገብር ተዘይደልዩ ዳዕመ ስርዕ ገለ ክገብር እየ ብምባል ፀገማት ክፈጥር ከም ዝኽእል እዚ እውን ሓደ ካብቲ ቼስ ወይ እውን ፀወታ ናይ ጂኦፖለቲካ ምዃኑ ክንግንዘብ ኣለና ስለምንታይ ወላ ዓበይቲ ሚድያታት ነዚ ጉዳይ እዚ ነዚ ተራ ናይ ኢማራት ኣብዚ ከባቢና ትገብሮ ዘላ ብብዙሕ መንገዲ ይዛረቡ ኣለዉ መጀመርያ እዚኣ ከስማዓኩም እዚኣ ስምዕዋ ድሮ ጀዋር ነዚኣ ብዝሰፍሐ መልክዕ ተዛሪብዋ ነይሩ ለንቀነ حلف سلسة معلتات مشكلة حيلتها السودان تمرت فتيرو أنصار سراوي السوداني واقع كم زلو بوليتيكينيا جوار محمد قليسو جوار محمد بقانق أرومنيا أبا محورا ميديا فيسبوك كم صحافو اتي أبا كباب دوب إثيوبيا بجزاء السودان زخونت اللي كسان استولع كبير كوينات سراويت مكل حال إثيوبيا مسحيلتات قلتو في دقف RSFن حزبو من كسقاس حرنا السودان سمينن تمرت فتيرو أنصار سراويت مكل حال السودان تسليفو أبا زحلف سلسة معلتات بمدرن بايرني كارس خمزلو حبيرو بزخينات زي حيلتات قلتو في دقف RSF مسزباو من كسقاس حرنا السودان سمين بمخان ندوباويت كتما كومروكو قاعد رزخالو كونن كلو سراوي السودان دما أبا وشت دوب إثيوبيا بزفتهم دبداب أير نماكل تعليم عطوقات RSF كم زوقعيو بوليتيكينيا جوار محمد صحيف زولو بسنك زخينات زي كساب حجي كابا السودان إثيوبيان أبا مواسن تدوبات كلتيان هاجرات أستات 17 حزبي كابا مربطو تمزابيلو كم زلون حبيرو بوليتيكينيا جوار محمد كم صحافو اتزحزن دما كمتي أبا كالو تعودو وقاس زرقه أبز كوينات زون أبلا سراويت مكل حال إثيوبيا زخونو دك أبات أورومو تماريخهم كبخيون كم هلالون زرقي فيديو تزرقي حلو كبل قلب قال تحيفلهم كل حال إثيوبيا نزحلو في سلة كمزان رياض لنا إذا قد عايزيا نابي قطع تخيط كمزلا نمجن زاباز عكليو مبقى سناتا من مخانو دما كلنا نفلطو قد عيو سلازي أبزين رياض لنا كونتات مدرخ مالتيو زي حدا كابتي نتناي سمين كوينات نخدقس ويو نكزححال زقابر نقرن تولو إذا قد عايزيو إذا خانتايو بلتقنا أب سمين كوكبر زي حسب زنبرا كوينات نقزيو أدسكيلو حايلونا توكروناتون أبزين دعم سرع نمدحان نسراوي السودان دما نمدخام بخلطي مداي بتحدى نا أمريكا وسانة بتي مساد بلوس بحال نت سراويتنا إثيوبيا سراويتنا السودان بمخنانن حماقشن بمهابن قبل عليو قدا بمقبار سقمت كوس دحر مغنايو سراويتنا السودان دما بترنا تسيقوالو نزي مساد بلوس زقبرو زلون زوس زلون سقمتي كنا تسقوخلو بزي دما تي أبزي دما خمدرو يزلنا تزاريوم نت سراويتنا السودان أبتي دارفور زقبرو زلو من كسقاس نمحتصارو زوسة زلو سقوم تندر لنا سلازي قرن أفريقيا أكبد بلا مدرخ أتيا خمزلا مجنزاب كلينايو أبزي دما صمدو لنكني بزيك ألتفة ملكة بزبرتا حيليك صرح رينا لنا تقراي إرترا السودان أبكسلا ناي صمدو مقابا يا جيروم نيروم مرأينا تدما أب سودان تاي كايد الله يري ولو إزيز كايد زلو دما نفسه وكفا في سمين زلو هزبي حدقا مخاني فلتيو نفسه وكفا نتقراي حدقايو نفانو حدقايو نشينا حدقايو نسودان حدقايو everybody نيرترا دما حدقايو كلاتهم نزبل تسقنا زقبرو زلو حدقا ترديهم اللو سلمتاي أبزي بوتازي إمارات بوغز غانا مسفاح كقبر ندحر غيلو اتي دعم سريع انتاي دعم سريع كتولت لكم بزعو غزي ابزو فيديو نمسينا لنا دعم سريع بناي وصاي حيلتات فندد زخوني وتهدرات ناتو يوكريناويان كونو قوليهم دك كولومبيا كونو قوليهم كابكال أفريقيا عسوبات بجنزب النامساخا نابكالو تقرات كل عينة مدقعة تقبر تخليقها سلازي حماقة جندان مقبار أبازيو استراتيجيكا بوتا زد كونزل لسلاي نمانم كقسن زخلا يكونن فانو كم عبا حدقا كريويم هو حد كم عبا حدقا كريويم سودان بعبيو حدقا ينعم إيرترا دما كم حدقا يتريو شنو ونكمو that's why جوار دما بعوتات زارب زلو سلازي نزي قدايزي بخل من قدي سبكك على سليو اتي نعوز زبقس زلو دما كم وترو ندادو وسيقي تسرع زلو Flights carrying suspected weapon shipments to the RSF in Sudan's civil war have continued despite the Iran war. Emirati-linked flights to RSF-linked transit hubs in Chad and Ethiopia paused at the outbreak of the Iran war on February 28th, but resumed 4 days later despite continued Iranian strikes on the UAE. The UAE relies on Ethiopia as a main transit point on its supply lines to the RSF due to Egyptian, Saudi, and Somali disruptions. انتايم زبلو زلو جبتي أبا مني خاطبلا إمارات بزي قد سنتايت أقام يقات مالو
ጉዕዞኣ ትቕፅል ከም ዘላ እዮም ዝነግሩ ዘለዉ ንዳዕመ ሰሪዕ ንምዕጣቕ ብመንገዲ ኢትዮጵያን በባኻልን ጌራ ስራሓ ብዝለዓለ ናህሪ ትቕፅል ከም ዘላ እቲ ዕላማ ድማ ዳዕመ ሰሪዕ ግድን ክዕወት ክኽእል ኣሎ እንተደይተዓወተ ድማ ክሳብ ኢማራት ትድሕን ክሳብ ካብዚ ዘለዋ መፃቦ ትወፅእ ከይወድቕ ኣብ መንጎ ጥዋዕዋዕ ከይብል ብኩሉ መንገዲ ክሳብ ንሕና ንመፅእ ንብልፅግና ስንኻ ነኺስካ ክትቃለስ ኣለካ ንሕና ድማ ኩሉ ዝከኣለካ ክንሕግዘካ ኢና እዮም ዝብልዎ ዘለዉ ስለዚ ብልፅግና ወሲድዎ ዘሎ ምርጫታት ቀሊል ከም ዘይኮነን እቲ ንሪኦ ዘለና ኩነታት ድማ ካብ ግዜ ናብ ግዜ ልዑል ጥንቃቐ ጌርና ክንሪኦ ዘለና ኢና ንርኢ ዘለና እዚ ትኽስታት ተደጋጋሚ ወላ እኳ ክሲ ይግበር እንተሎ ዘረባ ንሰምዕ እንተለና ሱዳን አርሚ አላይነት ጋቨርነር አኪዝ ኢትዮጵያ በዚ ኢትዮጵያ ሱዳን ተደጋጋሚ ንብልፅግናን ነቲ አካይዳናቱን ንዳዕመ ሰሪዕ ይሕግዝ ከም ዘሎ ይኸስዎ ኣለዉ ህዝቢ ኣከቢድ ዝኾነ ድስቁልቁል ዝበለ ኩነታት ወዲቑ ከም ዘሎ እዩ ዝንገር ዘሎ ስለዚ ኣብዚ እውን ንእሽተይ ንስማዕ Information received shows that over 277 civilians were killed, over 3/4 of whom were killed in drone strikes. The fall of Kurmuk and the allegations against Ethiopia suggest that the path to peace in Sudan is becoming even more cluttered with politics. As the border remains a flashpoint, the humanitarian effort will continue. ስለዚ እንታይ ኢና ንርኢ ዘለና ኣብዚ እዚ ሓድሽ መድረኽ ንኣቱ ኣለና እዚ ሓድሽ መድረኽ ንኣቱ ኣለና ደይኮነስ ኣቲና ኣለና እቲ ሓድሽ መድረኽ ድማ እቲ ከም ሲናርዮ ኣናላይዝ ንገብሮ ዝነበርና ኮስቶ ከምዚ እንተገይሩ ከምዚ ክኸውን እዩ እዚ ከምዚ እንተገይርና እዚ ከምዚ ክኸውን እዩ በዚ እንተመፅኡ እዚ ከምዚ ክኸውን ንብሎ ዝነበርና ካብ ክኸውን እዩ ሓሊፉ ናብ ርሱን ዝኾነ ስጉምትታት ኣታትዩ ከም ዘሎ ኢና ንርኢ ዘለና ብልፅግና ብመንገዲ ካድረታቱ ብዝሰፍሐ መልክዕ ናብ ሱዳን ንገብሮ ዘለና ትክክለኛ ውሳነ እዩ ንሱዳን ንሰራዊት ሱዳን ድማ ክነዳኽም ኣለና ዝብል ዘረባ ብወግዕ ክዛረቡ ጀሚሮም ኣለዉ እዚ ኸ እንታይ ዘርእየካ ማስክ ቀሊዕካ ናብቲ ኩነታት ሙሉእ ብሙሉእ ምውሳእ ማለት እዩ እዚ ከዓ ምስቲ ኣብ ኢትዮጵያ ዘሎ ፀገም ኣብ ግምት ኢኻ ምናልባት ብልፅግና ንግዚኡ ዕድል ክበይ ይኽእል ኸውን እዩ ንግዚኡ ንሱዳን ንኸሳቕን ገለ ነገር ግዜ ገዚኡ ካብ ኢማራት ድማ ገለ ሓገዝ ረኺቡ ነቲ ኩነታት ንክቕፅሎ የኽእሎ ይኸውን እዩ ባት ኢን ደ ሎንግ ተርም ኣብ ንውሕ ዝበለ ግዜ ግን እዚ ጉዳይ እዚ ንብልፅግና ንባዕሉ ኣብ ዝገደደ ሽግር ክእትዎ ምዃኑን ካብዛ ሽግር እዚኣ ድማ ብቐሊሉ ክወፅእ ከም ዘይኮነ ብዙሓት እዮም ዝነግሩ ዘለዉ ስለምንታይ ብዙሓት ሓይልታት በዚ ዝግበር ዘሎ ናይ ብልፅግና ኣካይዳ ብዙሓት ሓይልታት እንታዮም ክገብሩ ኣብዪ ኣሕመድ ናይ ነዊሕ ፀላኢና ንሕጂ ግን ፀላኢና ኣይኮነን ዝብሉ እንተነይሮም ሕጂ ግን ኣብዪ ኣሕመድ ብቐጥታ ናይ ሕጂ ፀላኢና እዩ ስለዚ ኩሉ ዝከኣለና ክንገብር ኣለና ነዚ ሓደጋ እዚ ንምውጋድ ክብሉ እዮም ስለዚ እቲ ኣንፃር ኣብዪ ኣሕመድ ዝግበር ዘሎ ፃዕሪ ብዝበርትዕ መንገዲ ብዝሓየለ መልክዕ ንክቕፅል ዝደፍእ ነጥቢ እዩ ዝፈጥር ዘሎ እቲ ድርኺት ድማ ኩሎም ሃገራት ካብዚ ሕጂ ወሪድዎም ዘሎ ሓደጋ ንክትንስኡ ዝከኣሎም ክገብሩ እዮም ኤርትራ ድማ ደጊምና ሕጂ እውን ንብል ኣለና እንታይ ኢና ኤርትራ እውን ሕጂ ብብዙሕ መንገዲ ፅቡቅ ዕድል ትረክብ ከም ዘላ ኢና ንርኢ ዘለና ካብ ኩናት ትረብሕ ሃገር ስለዝኾነት ኣይኮነት እንታይ ዳ ኤርትራ ናይ ህላወ ፈተና ኣጋጢምዋ ስለ ዘሎ ነቲ ገጢምዋ ዘሎ ፈተና ንምስጋር ድማ ኩሉ ዝከኣላ ክትገብር እያ ነዚ ድማ ብርግፅ ንሕና እውን ነቲ ገጢምዋ ዘሎ መፍትሒ ክደልየሉ ስለ ዘለዋ በይና ከዓ ዘይኮነት ብዙሓት ሃገራት ብዙሓት ህዝቢ ኣብ ጎኒ ኤርትራ ኮይኖም ነቲ ሽግር ንምፍታሕ ናትና ሽግር ንምፍታሕ ዘይኮነ እቲ ሽግር ናትና ካባና ንላዕሊ ናባታቶም ስለዝዓቢ ሳቶም እውን ኣብቲ ጉዳይ ትከኣትው እዮም ንመለስ ካልእ ፀገም ኣለዎ ለንቀነ ብልፅግና ክሓብዎ እዮም ዝፍትኑ ዘለዉ ክሓብዎ እኳ ይፍትኑን እዮም ግን ብካልእ መልክዕ ክገልፅዎ ዝፍትኑ ዘለዉ ርወዚስ ልመና ናይ ብልፅግና ዘርኢ ቪድዮ ነይርኒ ዌር ኢዝ ዛት የስ ኣብዚ ስምዖ እዚ ሃስምዖ Advances debt talks with Saudi Arabia. Under G20 framework, Ethiopia has held talks with Saudi Arabia to advance debt restructuring under the G20 Common Framework as part of efforts to address mounting external debt pressures. Finance Minister Ahmed Shideh met with Sultan bin Abdulrahman Al Marshad of the Saudi Fund for Development on March 25th. ብልፅግና ምስ ዑድያ ከም ዝተረኸቡን ትርክብ ድማ ኤርፖርት ናይ ኢትዮጵያ ፋይናንስ ንክገብሩሎም ምስ ዑድያ ይዘራረቡ ከም ዘለዉ እዮም ናይ ብልፅግና ካድረታት ክዛረቡ ፈቲኖም ግዳ ሓቂ ግን ዕዳናቶም ንላዕሊ ገፁ ከይዱ ዕዳናቶም ዓብዪ ስለዝኾነ ንዕዳናቶም ድማ ኩሉ ግዜ በቲ ዘለዎም ቁጠባ ነቲ ወለድ ናቱ ነቲ ዕዳግ ደፎ ነቲ ወለድ ናቱ ንክኸፍሉ ይሽገሩ ስለ ዝነበሩ ሓገዝ ክግበረሎም ኣለዎ ተባሂሉ በቲ ናይ G20 ዝበሃል ድጎማ ወይ እውን መተንፈሲ ክግበረሎ ማለት ተባሂሉ ነይሩ
ነቲ መተንፈስ ዝተገበረሎም ውን ሕጂ ንዑ ክሰግርዎ ይክእሉን እዮም ምክንያቱ እቲ ገጢሞም ዘሎ ፀገም ናይ ኢትዮጵያ ፀገም ፍልይ ዝበለ ፀገም እዩ ምክንያቱ ሓደ ከቢድ ዝኾነ ናይ ሴኩሪቲ ፀገም ኣጋጢሙ ኣሎ እዚ ድማ ነቲ ሃገር ዘለዋ ፀጋታትን ዘለዋ ፖቴንሻልን ተጠቂማ ሽግራ ንኸይትፈትሕ ዓብ ብድሆ ኮይኑዋ ኣሎ እቲ ናይ ነዳድን ብሎ ፀናሕና ኣብ ግምት ኢኻ ካልኣይ ነዚ ፀገም እዚ ቀጥታ ምስ ዝተሓሓዝ ማለት እዩ ናይ ድኹ listen to this one now የሚደብቀው ስላልሆነ በቅርቡ አፋር ላይ ሎጂ ያስመረቀ ጊዜ ተናግሮታል። ያው የማዳበሪያ ጉዳይ አሳሳቢ እንደሚሆን ከዚህ ቀደም ጀምሮ ከፍተኛ ማዳበሪያ እጥረት እንዳለ ብዙዎቹ የአማራ አካባቢዎች የኦሮሚያ አካባቢዎች በተለይ ምርት የሚሰጡ አካባቢዎች በማዳበሪያ እጥረት ከፍተኛ የሆነ ችግር ውስጥ እንደገቡ ሲነገር ነበር። የአብይ አህመድ ቁጥር ያው እንደተለመደው ነው። በዚህ ማዳበሪያ እጥረትም በዚህ ከፍተኛ ችግር የሰላም እጦት እያለ በምርት ደረጃ ከፍተኛ ስኬት አስመዝግበናል የሚለው የተለመደው ዲስኮር ጉዳይ በራሱ ትልቅ አደጋ ይዞ መጥቷል። አብይ አህመድ የሚሻገረው አይደለም። እንግዲህ ሌሎች ማዳበሪያ አቅራቢ ሀገራትም ለራሳቸው ለውስጥ ፍጆታ እንደሚጠቀሙ እየገለጹ ይገኛሉ። ሰላም ጉዳይ እንምጣ። የጸጥታው ጉዳይ እጅግ አሳሳቢ ነው። ቀደም ሲል በመግቢያ ላይ እንደገለጽኩት በበርካታ የኢትዮጵያ አካባቢዎች ያለው ቀውስ እንደቀጠለ ነው። አዳዲስ ችግሮችም እየተከሰቱ ነው። በተለይ በሱዳን ድንበር አካባቢ ያለው ሁኔታ አሳሳቢ እንደሆነ ነው እንግዲህ የውጭ መገናኛ ብዙሃን ሕጂ እንታይ ዝብል ዘሎ መሳይ ሓደ ካብቲ እቲ ናይ ድቑዑ ጉዳይ ኣዝዩ ከቢድ ክኸውን ከም ዝኽእል ስለምንታይ እቲ ናይ ድቑዑ ጉዳይ ንብሎ ዘለና ምስቲ ናይ ፀዓት ዘሎ ፀገም ወሲኽካ መጀመርያ ንትራክተራትን ንገለን ናይ ፀዓት ሕቶ ኣገዳሲ እዩ ኣብ ልዕሊኡ ግን ድቑዑ ድማ እዚ ፀገም እዚ ከየጋጠሞ ከሎ እዚ ናይ ዓለምና ፀገም ከየጋጠሞ ከሎ ኢትዮጵያ ናይ ድቑዑ ፀገም ነይርዋ ድቑዑ ማለት ድማ 130 ወላ 120 ሚልዮን ኣለኒ ትብል ተኮይንካ ሓሪስካ ህዝብኻ ክትምግብ ክትክእል ኣለካ 70 ሚታዊት ህዝቢ ኢትዮጵያ ጥንታዊ ሕርሻ እዩ ዝጥቀም እዚ ማለት ድማ መሬቱ ኣብ ድኹዒ ኣመና እዩ ዝፅጋዕ ድኹዑ እንተዘይረኺቡ ካብታ ቃፅዖ መሬቱ ዝኣኽሎ መግቢ ከይረክብ ይኽእል እዩ ሰላምን ርግኣትን ንክሓርስ ዕድል ተረኺቡ ማለት እዩ ስለዚ ዋጋ ናይ ፀዓት ከቢሩ ማለት ነዳዲ ናይ ትራክተራትን ገለን እንተተረኺቡ እንተደየለ ድማ ክከብር እዩ ቀፂሉ ድማ እንታይ ይብሉ ኣለዉ ድኹዒ ኣብ እዋኑ ረኺብካ ነቲ መሬት ዝግባእ እንተደይ ጌርካሉ እቲ ሕርሻ ወላ እንተገበርካዮም ውፅኢት ከምፃልካ ይክእልኒ ስለዚ ኣብይ ኣሕመድ ዝፅበዮ ዘሎ ፀገም ብምሎም ዞም ፋክተርስ ናቶም ተኣኪቦም ነቲ ኣቃውማ ናይቲ ሃገር ምስቲ ዘለዎ ዓብይ ናይ ፀጥታ ናይ ፖለቲካን ሽግር ወሲኽካ ድኹዕን ነዳድን ጥራይ ክልትዮም እሞ ከዓ እዚ ኩነታት እዚ ንንውሕ ዝበለ እቲ ኩናት ናይ ኢራን ንንውሕ ዝበለ ክቅፅል እንድሕሪ ኮይኑ ሓደ ካብቶም ዝገደደ ሽግር ክገጥሞ ዝኽእል ሃገር ምዃኑ እዮም ዝነግሩ ዘለዉ ኣብ ልዕሊኡ ድማ ናይ ሰላምን ርግኣትን ከዓ ናይ ፀጥታን ርግኣትን ከዓ ዓብ ፀገም ኣሎ ኣብቲ ሃገር ብፍላይ ኣብ ክልል ኣምሓራ ዘጋጥም ዘሎ ዝብልዎ ከዓ ክንሪኦ ኢና በተለያየ መረጃ እየገለጹ የሚገኙት ሰሞኑን ዳርዳር ሲል የነበረው የአካባቢው የሰላም መደፍረስ አሁን ለይቶለት የፊት ለፊት ጦርነት እንደተጀመረ ነው የሚሰማው። የአብይ አህመድ ሰራዊት ከሱዳን አማጺ ኃይል ጋር በመሰለፍ ከጎን በመሰለፍ ከሱዳን መንግስት ጦር ጋር እየተፋለመ ነው። ኩብሩክ የተባለች አካባቢ ያው ድንበር ላይ ያለች አካባቢ ናት። ስለዚህ የኢትዮጵያ የጸጥታ ችግር እየተስፋፋ መጥቷል። ጦርነቱ እርስ በርስ ነው የሚባለው እንዳለ ሆነው ከእንደገና ከጎረቤት ሀገራት ጋርም እንደዚሁ ፍጥጫ ውስጥ የገባንበት ጥይት እየተታኮስን ያለንበት ሁኔታ ነው የተከሰተው። በላንከር ሚዲያ በደረሰው መረጃም መነሻውን ከደቡብ ሱዳን ያደረገ የጸጥታ እንግሊዝ ማስኪ እንደሆነ የሚታወቅ እዚህም አሁን ካለንበትም እየከፋ እንደሚመጣ እሱንም በድፍረት መናገር ይችላል። እቲ ካልኣይ ድማ ኣብ ጉዳይ ናይ ሱዳን ሰራዊት ናይ ኢትዮጵያ ብወግዒ ኣትዩ ኣብቲ ኩናት ይሳተፍ ከም ዘሎን እዚ ማለት ድማ ሱዳን ኩሉ ዓይነት ግብረ መልሲ ንክትህብ ድልውነት ክህልዋ ከም ዝኽእል ሕጂ እዚ ማለት ድማ ሱዳን ሰራዊታ ናብ ኢትዮጵያ መፅያ ወራር ክትገብር እያ ንብል ኢና ብዘይከኣል ዓለም ግን ሱዳን ንፋኖ ዝበለፀ ኣፅዋር ዘለዋ ከተዕጡቃ እያ ስለምንታይ እንድሕሪ ብልፅግና ንዳዕመ ሰሪዕ ሓጊዙ ከውድቃካ ይፍትን እንተሎ ንስኻ ድማ ነቲ ንዳዕመ ሰሪዕ ከውድቕ ዝደሊ ዘሎ ምሳኻ ድማ ጂኦግራፊካዊ ርክብ ዘለዎ ፋኖ ንከተዕጥቕ ሙሉእ ዘይጉዱል ፀጋታት ዕድላት ክህልወካ እዩ ስለዚ ንፋኖ ፕሮባብሊ ዋን ኦፍ ዘ ቤስት ዲሲሽንስ ኣብዚ እዋን እዚ ዘጋጥሞም ዘሎ ንስ ክኸውን እዚ ኻ እንታይ እዩ ፋኖ ብተደጋጋሚ ከም ንሪኦ ዘለና ወታደራዊ ኣቕምናቱ ኣቃውማናቱ ካብ ግዜ ናብ ግዜ እናዓበየ ይመፅእ ከም ዘሎ ከም ንሪኦ ዘለና ዘለዎ ኣፅዋራት ይኹን ኣቃውማናቱ እናሓየለ ይመፅእ ከም ዘሎ እዩ ዝንገር ዘሎ እዚ ድማ እንታይ ክፈጥር እዩ እንድሕሪ ፋኖ በዚ መንገዲ ክቕፅል ኮይኑ ብቁፅሪ እናዓበየ ዓቕምናቱ ድማ እናሓየለ ይመፅእ ኣሎ እንድሕሪ ክንብል ኮይና እንታይ ከርየና እዩ ሓደ ነገር ፋኖ ደገፍ ንክረክብ ዝበለፀ ተኽእሎ ኣለዎ ኣብዚ እዋን እዚ ድማ ምናልባት እቲ ቀደም ክሕግዞ ዘይደሊ ዝነበረ ዝፈርሕ ኣካል እንተነይሩ ሎሚ ደፊሩ ክሕግዞ ዝኽእል ወይ እውን ንክሕግዞ ዝግደድ
دفير ديكونسي نكحجزو زجدد حيل كله نسودما قطر حدا سوداني كون معناته جغرافيكاوي دوبنا اللوم كلتيوم سلازي بزين ريازلنا دوب نفانو سودان بزكالا نكتعتقو ويون نكتحجلو بزح دفيت كلوا كم زغل درخيت كلوا كم زغل موتيفيشن كلوا كم زغل ردو كوينو نريال لنا مالتيو زي ما انت زريكا اجاين بلصقنا اتوكروناتو ودباتنا ኤርትራ ኣብቲ ገባሕርና ኤርትራ ንኽጥምትን ንኽወስድን ዝሓስብ ዝነበረ ናብኡ ገፁ ወራር ክገብር ዝሓስብ ዝነበረ ካብኡ ዝገደደ ፈተና መፅይዎ ኣሎ እቲ ፈተና ድማ ንህላዊኡ ቀንድን ወሳንን ፈተና ክኸውን ከም ዝኽእል ኢና ንርኢ ዘለና ስለዚ ንሪኦ ዘለና መድረክ ወላ እኳ ኩነታቱ እናተቀያየረ ሽግራቱ እናተቀያየረ ዝኸይድ ኩነታት ንርኢ እንተለና ኤርትራ ግን ካብዚ ኩነታት እዚ እውን ዝበለፀ ዕድል ረኺባ ክትወፅእ ከም ትኽእል ኢና ንርኢ ዘለና برجت سعودية مس إثيوبيا تجبر زلا ركب نبلا زلنا سعودية بإثيوبيا زين عبر بحي زلوا زون أنا تصير كاميرا يدلي بالزحرة بحام بزح إنفستمنتني زلوا كلاي دما زحجي تفتير زلوا سعوديين كمز بزوق في الدنيا مال دما إمارات نحري نك فرق كتب الجميرة ويون كتودون زلا تغل لتبايتاتي كالوت حيلتات مسيون كبيعتون أبون إيدون كزرقوهم سلواناتهم كجبروا في الدنيا قدمنا سلواون سلوزغوني زون حدا كابتي أبزوانزي زيادة قول احتاج قبروا لزلوي نعنا جن كما بكرنا أفريقيا زلنا حزبي نزو كنتات زي أنا يسناهن ريه نخلينا نبي إيرتران إثيوبيا تمليسناهن ريه نبي إيرتران تجراين تمليسنا كن ريه خلنا مسي مدرخنا يتصم دما بزيادة نوع مرأي دلي حدا كابتي حجو كن ريه زدل زلو قدما زي مدرخ زي ناقص على خيط كله نبي جزء خير خل بس كم جمريا حنتي أبزيالنك أنا زرع أخوات صبغتي فيديو نيرا زياس كسمعوا أبي الله ودي. There was this video بزعباتي تجارو زبطي حمزلو عبتنا يسمدو مرداتا مالتيو. لاني حرخ المرسنا نزلو برايدات قبرين هاي زلوان هو قتل كنا نخلينا في المرسنا هذه طيب بعد is best زان دو ورستك كافت تعمل إذا حسب الزبالة بقى زي عشان زبالة حماق مرت تقدرها بلتقنا زبالة سرعت بسراوت أخيبنا له أنصارنا ينتهينا وان كاكور العلي مخوان الشفتاون نزيز تقص حزناي يفضلون ولا خبر العلي خبر تحت نزيز نزيز تقص أنصار ذا حيل زي تطوزون ما خلصناي تقرأ مقرفو خاطر وسع زلون ما حدا خود باعي أنصار سرعة زي بستفعل عليه بندقي بتخصن ده مسينا بسلام لي مثلا نقول كل نجار دهري زي مثلا تقول سلام لي مثلا نقول نقولنا أنت مسينا مالتي فتاخذ مرتين خلنا مع إنن أولاد السرعة زي تعسب فتركوا ما هذا نعيم غسناي نسكون غير ناخذ مول بدينا إنكم استبارس نسكون أكاريب دلو قوي زوجس كذا خلنا لنا تحسينا أنصار قدامي ربحنا بايت هذا بايت غسنا إذا روح عندنا بيرا ولا وانا أنصار ما بنطلع كان فتاخذ مثلا مورالي ونو عبد زي كم سالارينا له استيت زي كم سالارينا له كتفنا يسرح له نسوس أبيني موسيقى تفنا مكيري سنينا زي كلامهم مخنيات يلنا يبنا بسرعة نحن نيتبعنا يوم درجة عربي نسوزرين هذا لو أكلت سرعة زي مسكول 30 تم 30 موضوع لو أكلت كاو كمون داغو بنتيكا مساحة سليفكا نيم درجة من يتبعي حفوز كلي وزي ترحجن أنا سرعة مت يكوينا تسلم توهيدو زي يرتاوز قدونو تراوز قدونو بيت 8 ديجري تبعي تخيبا بيت 8 ديجري يرتاو تخيبا استراتيجي دي لمن يدلكيلو حكي يتدوى يدلل يرتاو يدلل زي بوليسي يقول كل يوم تصريو شعبيان بواحد أنا هاسينا كوا حليفون أي جنسايد نفتقرأي مسيب أفتقرأي أكيد هون جنسايد تخيلوا تبذكر أنا حنت كابتي أبزي وانزي نابر هالليزم تزولو أتكونتات نايتسمدو نتوم تجارب بفلاي ندحريت تملي شوب نتكونتات بغاربا بعمقت نكمرمرو غيرو مالو تسمدو أبت مجمرة درجة بزعوك زي كم زين زارب نيرنا نحنا زكوينات زي أمونغو كلتيوز بتاعت فتيرو زول حواف نخلتيان هجرات بتنا حزب تجرا يقولنا تزبير تراك إنه منتهي يقول أتفت يرولو نمان كاربيحو نزبل أفت مجمر يعني اسمه دون زارب زنا برنا هجي أبو درجة بتحمله على جزء زارب زول زي عبيل أفت مجمر يعني تتقاومه بتسوع من قد يزقاومه زنا بري but they have seen كاب اسمه دون زي جمرك ساب حجي ما تكلنا إيرتران ما تكلنا بلتقنان ما تكلنا تجرا يريولو أكايدا أنا كله مسمزنة إيرترا حدا جاي يكون تنعم إيرترا حدا جاي يكون تنتايدا بلج أنا مدحانيت أنا زي مدحاني خام فلات حدا صقمكا انس حنت كابتن درز بلا فلطونات يزبل كوتغار قدايم كفلت خول يمكن صقمام ابز حجو خينم اب تاريخ تيكون اب فانتازو خينم زي كونه اب كوننت اب رياليزم كوفيلوم
من يصقمهم انتي يصقمهم انتي مفتحين انتي برجعات كلهم تريوم نيرترا بفصون غوانا خغبروا يكونون تغيلهم سيرترا زياده عمق زلوا شركነት كغبر لهم مغنياتو صلاتناتهم ምናልባት ሎሚ ብልጽግና ዝፈትዎም ዘሎ ወይ ወንዝ ሓልየሎም ከይመስሎም ናብይ አሕመድ ቀዳማይ አማካሪናቱ እዚዩ ነት የሚባለውን በሽታ ከዚህ በፊት እንዳልኩት ከሶስቱ ነገሮች ስናጠፋው ብቻ ነው። አንድ በአካል እንዳይኖር እንደ መዋቅር እንደ ተቋም ስልጠና የሚሰጥ ድርጅት የሚያቋቁም መዋቅር የሚዘረጋ ሰዎች የሚያሰባስብ እንደ ተቋም መሆን የለበትም። ሁለት እንዳስተሳሰብ ወያኔነት የሚባል አስተሳሰብ መኖር የለበትም። እንዳስተሳሰብ ራሱ ሰዎች ወያኔ ሲሉ በስማ መባል አለበት። እዚህ ዳንኤል ክብረት በዓል አማኻሪ ናይ ብልጽግና ቀንድ አማኻሪናቱ ብፍላይ ናብ ትግራይ ናብ ኤርትራን ዝምልከት ቀንድ አማኻሪናቱ እንታይ ዝብል ዘሎ ወያነ ክብል ከሎ ንገለገለ ሰብ እጅ ንህወሓት ዝብል ዘሎ ይመስለና ወያነ ማለት ኣብ ተጋሩ ልክዕ ከም ሻዕብያ እዩ ንሻዕብያ ዝፀርፍ ንመንግስቲ ኤርትራ ዝፀርፍ ዘሎ ኮይኑ ዝስምዖ አንጃል ከሆነ ኸሊ እምበር ሻዕብያ ክብሉ ከሎ ንህዝቢ ኤርትራ እዩ ወላ ተቃልቡ ንህዝቢ ኤርትራ ይትውክል ወያነ ድማ ንህዝቢ ኤርትራ ንህዝቢ ትግራይ ይትውክል ምናልባት እስኻ ናይ ወያነ ተሓሳስባ ከጥፍየ ክብል ከሎ መራሕቲ ወያነ ጃንዳ ወያነ ካድረታት ወያነ ክትብል ነቶም መራሕቲ ክትውክል ትኽእል ኢኻ ወያነ ኢልካ ንበይኑ ምዝራብ ግን ነቲ ህዝቢ እዩ ምክንያቱ ቃልቲ ናይ ህዝቢ ትግራይ ስለ ዝኾነ ስለዚ እንታይ ይብላ ኣሎ ወያነ ዝበሃል ኩሉ ነገራቱ ክድምሰስ ዘለዎ እዩ ትካላቱ አቃውማናቱ ኩሉ ኦርጋናይዜሽናቱ ክድምሰስ ኣሎ ስድራይ ግን አይኮነን አተሓሳስባ ወያነ ክትሰምዕ ከሎስ በስመ አብ ወልድ መንፈስ ቅዱስ እንታይ ማለት እዩ እቲ ወያነ ዝበሃል ናብ ዲያብሎስ ተፀንቀ ካብ ዲያብሎስን ካብ ሰይጣንን ድማ ክተጥፎ እዩ ዘለካ ስለዚ ጀኖሳይድ ዘገብር ቃላት እዚ ሕጊ እንደዝህሉ ኮይኑ ስርዓት ዘህሉ ኮይኑ መን ጀኖሳይድ ኣብ ኢትዮጵያ ፈፂሙ እንድሕር ኢልካ ነዚ ዘረባ ዘምፂኻ ነቲ መራሒ ናይቲ ፕራይም ሚኒስተር ዝበርሕ ዝነበረ እዚ ስለዚ እዚ ጀኖሳይድ ላንጉጅ ወላ ሓንቲ ካልእ ትንተናቱ የለን ዘረባ ድማ ኣብ ተጋሩ ኣላ ስለዚ ናብ ኤርትራ ሓደ መራሒ ኣብ ኤርትራ ዘሎ ወታደራዊ ይኹን ሲቪላዊ መራሒ ከምዚ ኢሉ ብዛዕባ ተጋሩ ክዛረብ ኣይትሰምዐን ኢኻ የለን ከምኡ ዝብል ስለዚ ኣብ ተጋሩ ሓደ ዓብይ ብሬን ዋሽንግ ተኻይዱ ነይሩ አንጻር ኤርትራ ንኸሓዝቡ አንጻር ሻዕብያ እናተባህለ አንጻር ኤርትራ ማለት እዩ ሕጂ ግን እቲ ክውንነት እዩ ኤርትራውያን ስለ ዝጎዝጎዝና ስለ ዝመሃርናዮም ኣይኮነን ክውንነት በዓል እዩ ዝምህሮም ዘሎ ካብ ክውንነት ተበጊሶም እዮም ድማ ነቲ ክውንነት ነቲ ፀላእዮም ኣለልዮም መን ከጥሕኖም ይኽእል መን ከንጥፍኣቶም ነነዊሕ እዋን ሕጂ ስለዘይተጠዓዓሞ እምበር ኣብ ሎንግ ተርም ክድምስሶም ይፅዕር ኣሎ ተረዲቦም ኣሎ እቲ ውፅኢት ናቱ ድማ ዳርጋ ካብ ኩሎም ወላ ነቲ ፅምዶ ድዩ ምስ ኤርትራ ዕርቂ ገለመለ ሕርክርክ ዝብል ዘረባት ዝዛረቡ ዝነበሩ ሎሚ ንፁርነት ናይ ዕላማናቶም ብጣዕሚ ዘገርም እዩ ዘሎ ሳልሰይቲ እዚኣ ክውስኸልኩም ሓላፊትኩም ናብቶም ተጋሩ ናብ ፅሑ ለልጆቻችን መንገድ ያለብን እሱን ነው እንጂ ይህን ያደረጉት በዚህ ምክንያት ነው አይደለም ብለን ያለብን ወያኔ የሚባል ኢትዮጵያን በጣም በአሰቃቂ ሁኔታ የተጣባ በሽታ ስላለ ስሙን እንኳን ሲጠሩ በስማም ብለው ራቁት ስሙ የተጠራበት ቦታ አትድረሱ ስለሱ የተጻፈ መጽሐፍ አታነቡ ስለሱ የተሳለ ስዕል አትዩ ፎቶውን አትዩ በጭራሽ ይጋባባችኋል ሳታውቁት በሽታው ይሰርጻችኋል ስለዚህ ራቁት ሳክ እንደዚህ ቋንቋታት ኣብ ኢንተርኔት ምህላው ክሳብ ሕጂ ዘገርም እዩ እዚ ከዓ ኣማኻሪ ናይቲ ፕራይም ሚኒስተር ምህላው ዘገርም እዩ ስለዚ ወያነ ማለት ሕማም እዩ ሕማም ዘይኮነ ከዓ ሓጢኣት እዩ ካብ ሓጢኣትን ካብ ዲያብሎስን ንዑ ክትሪኡ ከለኹም በስመ አብ ኢልኩም ርሓቁ ህደሙ መፅሓፍ ብዛዕባ ኣይትንብቡ ስእሊ እንተሪኢኹም ተኣለዩ ዓይንኹም ከውሉ ካብ ዝኸፍእ ዘረባ ኩሉ የብሉን ነዚ ዝብል ዝነበረ ሰራዊት ናብቲ ከይዱ ሕማቅ እንተፈፅመ ኣይገርመካን እዩ ተጋሩ ድማ እቲ ኩነታት ተረዲቦም ኣሎ በባፅዕ ትእቱ ምሩፅ ርኢ በባፅዕ ትእቱ ዘመናዊ ድኹዒ በባፅዕ ትእቱ ነጋዶ እውን ነጋዶ ትግራይ ብኣገይሮም ንኽኣቱ ንኽወፁ ትገብር ፍጹም ንድሕሪት ዘይምለስ ንፅባሕ ንድሕሪት ዘይምለስ ዓይነት ከይዲ ትጅምር እዚኣ ክትኮን ዘለዋ ወርቅና ናብ ኢትዮጵያ ከደ ይብሉን ገንዘብ ናይ ትግራዋይ ትበሃል ናብኡ ክትከድ የብላን ኣብ ትግራይ ኢንቨስት ዝገበሩ ብናይ ትግራይ ስታንዳርድ ይኾኑ ብናይ ትግራይ ደረጃ ይኾኑ ነዳዲ በባፅዕ ትእቱ ምሩፅ ርኢ ኤግዛክትሊ አሚን መንግስቲ ኤርትራ ክኽልክለኩም ዝኽእል ኣይመስለንን አይ ቲንክ ብናተይ መረዳእታ ብኩሉ መንገዲ ካልእ ድማ ኣማራፂ እውን ኣለዎም ኤርትራ ምስ ሱዳን ዘሎ ርክብ ርኢኻ ምናልባት ብኤርትራ እገዳ እንተሎ ዝዕንቅፆም ተኮይኑ ብሱዳን እውን ክእትዉ ክእሉ እዮም ብዙሕ ኣልተርናቲቭስን ኣማራፅን ክህልዎም እዩ እቲ ጉዳይ ግን ሰላም እናኾነ ክኸይድ ከሎ ኣወል ስዕድ ለንቀነ ዝገበራ ቪድዮ ኣላ ኢሉ ክልእኻ ንኸሎ ህዝቢ እዚ ኣይፈልጥን እዩ ኢሉ ይኮናን ነፍስ ወከፍ ድገብሮ ምንቅስቃስ ብትርጉም እዩ
ኣብ ሱዳን ምስ ኮድኩ ኣብቲ መድረኽ ዝኾነ ሰባት ዝተቢሉለይ ክኸውን ይኽእል እዩ ክንድቲ ኣነ ክምድሮ ዝኽእል ደለና ዓቕሚ ኣይተዛረብኩን ካብ 2 ደቂቕ ደይተሓልፍ እየ ተዛሪበ ናብ ዘይፈልጦ ዓደየ ጌሸ ናብ ዘይፈልጦም ሕብረተሰብ እየ ኣትየ ኣነ ኣብ ሕቆይ ፄረዮ ዝኸይድ ኣነ ደለኒ ድኻም ኣነ ድወድቆን ድሓሞን ድቃስ ድስእኖን ክንደይ ፔጅ ጽሑፋት ንሓበሬታ ይኸዶ እየ ኣነ ኣይመፀንን ኣብ ክንደይ ቦታታት ከይደ ክንደይ ስራሕ ሰርሕ ነዛ ኣኪበ ህዝቢ ቤን ክራኸብ ኣለዎ መነመን ክራኸብለዎም ንመነመን ቅድም ንዕልል ምስ መነመን ቅድም ንራኸብ እዚ ኣይድቅሰሉን እየ ዳትስ ዋይ ኣብ ሰሙን ኣብ 2 ሰሙን ዝመፅእ ፍፂመ ሰላም ኣቢለ ይፈልጥን እየ ሰላም ናይ ህዝቢ እዚ ሰላም ኩን ንክገብር ጽም እንደዚህ ልዕሊ ኣወል ዝደኸመ የለ ይፈር እኳ ዘይብሉ ብናይ ባዕሉ መኪና ናብ ኩለን ጽምደት ተገበራለን ናይ ትግራይ ከባብታት በቲ ተዋላሾ ብፍላይ ኣብ ትግራይ ብዝነበረ ፖለቲካዊ ሓደ ምእኹልነት ዘይምህላው ፖለቲካዊ ሕማቕ ዘወገሶ ብዙሕ ነገር ክዕሪ ህዝቢ ትግራይ ህዝቢ ኤርትራን ከቀራረብ ህዝቢ ኤርትራ ምስ ካልኦት ህዝብታት ከቀራረብ ናይ ሰላምን ናይ ሕውነትን ኣብዚ ደረጃ እዚ ንክበፅሕ መስዋዕትነት ዝኸፈለ ዘለዓለም ህዝቢ ኤርትራን ትግራይ እውን እናዘከርዎ ዝነብሩ ሰብ እዩ ጽምዶ ጀሚራ ስጋዕ ትውድእ ኣስተውሉሉ ኩሉ ቪድዮታት ኣክብዎ ኣብ ዳስ ቦሎ ኣፋኑና ነዊሕ መገዲ ኣለና ይድብል ምክንያቱ ኩኩልስ ዝረኣየንኡ ንኽበልዑ ኢሎም እዮም ዳስ ኣዳልዮሞ ስለ ዝብል ክሰቲ ዝረኣየኒ ሰብ ንክሰትዩ ኢሎም እዮም ዳስ ኣዳልዮሞ ከይብል እንቲ ዳስ ኣቦና መቸም እታ ጽምዶ ትበሃል ኣወል ስዒድ ብዝኾነ መንገዲ ብዙሕ ዋጋ ከፊልላ ኣሎ ግን ንህዝቢ ኤርትራ ካብ ኩናት ኣትሒናቶ ኣላ ካብ እሳተ ጎመራ ክኸውን ዝኽእል ኩናት ሓደጋ ኣትሒናቶ ኣላ እዚኣ ሓንቲ ዓባይ ውፅኢት ናይቲ ዝተገበረ ድኻም እያ ስለዚ ድኻም ካብ ሞት ይሓይሽ ድኻም ካብ ስቃይ ይሓይሽ ኣወል ድማ ሓደ ዓብ ስራሕ ሓደ ዓብ ተልእኾ ፈፂሙሎ ገና ይተወደን ትዕዮ ይቕፅል ኣሎ እዛ ናይ ኣወል ጽምዶ ኢላ ተጀመረት ኣርእስቲ ኣብ መወዳእታ ክትፈጥሮ ትኽእል ግን ታሪኻዊ ዓወት ክኸውን ይኽእል እዩ ንግዚያዊ ዓወት ወይ ንግዚኡ ፀገም ከሰጋግር ዝኽእል ጥራይ ዘይኮነሲ ታሪኻዊ መፍትሒ ስትራቴጂካዊ መፍትሒ ንሓዋሩ እዚ ህዝብታት እዚ ኣብ ቀርኒ ኣፍሪካ ዘሎ ብሰላምን ፍቕርን ቅሳነትን ተኸባቢሩ ዝነብረሉ መድረኽ ንኽፈጥር ዓብ ድኻምን ፃዕሪ ንግበር ኣሎ ኣምላኽ ሓግዝካ በሉለይና ኣወል ኣምላኽ ጥዕና ይሃብካ ሓይሊ ይሃብካ ጉልበት ይሃብካ ቀፅለሉ እቲ ንደልዮ ዘለና ሰላምን ርግኣትን ንኽመፀና ድማ ኩልና በብዝከኣለና ወላ እውን ንእሽተይ ትኾን ዓቕምና ከነበርክት ክንጓየ ክንክእል ኣለና ነዚኣ ጥራይ ክንብል ንደሊ ኣነ ግን ካብቲ ዝርእዮ ዘለኹ ካብቲ ንሰምዖ ዘለና ምንቅስቃሳት ናይዚ ጽምዶ ድዩ ወላ ንዑ ዝመስል ኣክቲቪቲ ንሪዮ ዘለና ተስፋ ዝህብ ነገራት ካብ መዓልትና መዓልቲ እናበዝሐ ይኸይድ ኣሎ ሓደ ኣብዚ ቀረባ ዝረኣኽዋ እውን ሓደ ናይ ኣፍሪካ ሕብረት ኣፍሪካ ሓላፊ ምስ ኣቶ ቢንያም ቻርጅ ቪዲዮ ኣፌር ናይ ኤርትራ ኣብ ኢትዮጵያ ከምኡውን ኣብ ሕብረት ኣፍሪካ ኣቶ ቢንያም በርሄ ምስ ኣብ ኢትዮጵያ ዘሎ ሕብረት ኣፍሪካ ወኪል ተራኺቡ ከም ዝነበረን ኮንስትራክቲቭ ኤክስቼንጅ ወይ እውን ሓደ ኣገዳሲ ዝርርብ ብጉዳይ ናይ ቀርኒ ኣፍሪካ ከም ዝገበሩን ከምኡውን ኮንቲኒድ ኢንጌጅመንት ሰፖርት ሪጅናል ስታቢሊቲ ኤንድ ፒስፉል ኮኤግዚስተንስ ስለዚ ሕብረት ኣፍሪካ ድሕሪ ማይ ናብ በዓልቱ እንድዩ ስርሑ ግን ገለ ነገር ክገብር ድፍት እንደሎ ይመስል ንርኢ ተፈቲኖም ነቲ ኩነታት ከረጋግሉ ዝኽእሉ ሰላምን ርግኣትን ንክሰፍን ክገብርዎ ዝኽእሉ ኩሉ ግዜ ከም ዓብ ነገር ርኢና ኢና ንጥምቶ ምክንያቱ ንሰላም መተካእታ ስለ ዘይብላ ሰላም ኢና ንደሊ ሰላምን ርግኣትን ክህልወና ኢና ንፅዕር ዝበዝሕ ህዝቢ ኤርትራ ድማ ትምኒቱ ኣብኡ እዩ ዘሎ ኣብዚ እውን ኣላ ሓንቲ ካብ ትግራይ ዝወፀት ቪድዮ እያ 50 ክልተን ሰብ تعد هجرة يميرو تعدوا على يميرو زي قطرات عد أسر جلملة تكذا 4 كتسب نيرتراس يوم تي كعبلو شرالو زيت ولا شكرا متأملنا مسكرنات يزون كنريح جناب حقراوي كانتانا كنسجر نوع زبالة جزية سلاد وصلنا بزعبات أجمعنا إثيوبيا نايكالن هجي ناب كوداينا هجرنا كنسجرنا what's going on حركة بتي دس بلندما كانتانا بزعبا كانتانا زرب زلو زربايو
ስዋዚላንዳውያን ወይ ከዓ ስዋቲኒ ከዓ ኣለልዮም ኣለዉ ድሮ ንሳቶም እውን ናቶም ሕጂ ስልቲ ቀይሮም ክመፅኦም ማለት ኣብ ዝቕፅል ፀወታ ኣሰልጣኒ እንታይ ክገብር ኮይኑ ይርዳእኒ እተን ተረኺበን ዘለዋ ክልተ ሸቶታት ወይ ክሊንሺት ረኺቡሎ ንዑ ዓቂብካ ዝያዳ ሸቶታት ንምርካብ ምክንያቱ 2-0 እንድሕር ኢትዮምሶም ናብ ተወሳኺ ግዜ ወይ ናብ ፍጹም ቅላዕ መውፃዕቲ እዮም ክኸዱ ስለዚ ብቕልጡፍ ክዓሳሱ ናብ ኣጥቃዕቲ ናይ ሃገራት ጋንታ ኤርትራ ናብቲ ቦክስ ወይ ናብቲ ሳንዱቅ 16 ብሎ ብቕልጡፍ ክዓሳሱ ናብኡ ልክዕ ከምቲ ድሕሪ ዕረፍቲ ዝገበርዎ ወማ ዓይነት ስልትን ሜላ ፀወታን ድሕሪ ክኽተል ጀሚሩ ኣሰልጣን ሃገራት ጋንታ ኤርትራ ነቲ ዝረኸቦ ዓወት መሊሳ ደሪዓ ዘይትወፀሉ ኣብነት የለን ኣባኸለና ምውሃድ ሃገራዊት ኣዲኣ ገዲፋ ሓትናት ነፍርካ ስትራይቲ ዝለዓለሉ ለፀኒሩ ኣበይ ምሽፋን ጉድለት የለም ትብል ሕጂ ህንፀት ኩዕሶ ፅቡቅ ነይሩ ትማሊ ብፍላይ ብክልተ ክንፊ ብወገን የማንን ፀጋምን ተኸላኸልቲ ዝነበሩ ቪክተርን ከምኡውን ዮናታን እድሪስ ኩዕሶ ቡ ይብገሳ ሕጂ ዘመናዊ ኩዕሶ እግርኻ ህንፀት ኩዕሶ ብድሕሪት ተበግሶ ኣለካ ብፍላይ ብክልተ ክንፊ ሕጂ ክልቲኦም እንታይ ፅቡቅ ነይርዎም ናይ ብፀጋም ተኸላኸላይ ነበረ ዮናታን እድሪስ ንሱ ቦታ ኣግፊሑ ኣብቲ ዋይድ ኤርያ ከግፍሕ ከሎ ሃገራዊት ጋንታ ሕጂ እንታይ ኣብቲ ማእከል ሜዳ ዝግበረላ ነበረ ፀቕጢ ይሕግዞ ብወገን የማን ነበረ ቁጥር 6 ማልያ ለቢስ ነበረ ቪክቶር እንታይ ነይሩ ከምዚ ጀርት ቁጥር 2 ኮይኑ ናብ ማእከል ሜዳ እንዳኣተወ ንኣከፋፈልቲ ንበዓል ኣንበስ ሓገዝ ካይቦም ነይሩ ስለዚ እዚ ካብቲ ዘመናዊ ኩዕሶ እግሪ ጠልቡ ሓደ ስልቲ ፀወታ 4-3 ሒዛ ኣትያ ነይራ ስለዚ ናብቲ ማእከል ክኣቱ ከሎስ ኣከፋፈልቲ 4 ይኾኑ ነይሩ ናይ ኤርትራ ዮናታን እድሪስ ከዓ ቦታ ኣግፊሑ ክኸይድ ከሎ እንታይ ይኸውን ነይሩ ነቶም ኣብ ቅድሚት ዘለዎ ወረርቲ ወይ ሃጀምቲ ንዕኦም ከዓ እንታይ ዝያዳ ዕድልን ገለን ይፈጥሩ ኣሎ ቦታ 4 ቁጥሪ 5 ዝነበሩ ድሕሪ ተኸላኸልቱን ፅቡቅ ምውሃድ ነይርዎም ትማሊ ኣዝዩ ዝናኣድ ነይሩ ሕጂ እንታይ ግን ቁሩብ ኣብቲ ማእከል ዘለዎ ከፋፈልቲ ኩዕሶ ሰርሑ ነይሮም ይሃንፁ ነይሮም እዮም ዝገበረ ልቢ ነመስግን ማለት እዩ ኣብዚ ከነመስግኖም ዝግባእ ንኩሎም ኣካላት ናይ ኮሚሽን ባህልን ስፖርትን ነበረ ንፎ ክህልወና ክኽእል ኣለዎ ኢልና ወሰንታ ማለት ካብ ውሽጥን ካብ ደገን ከም ትህልወና ጌርና ኣለና ማለት እዩ ነቲ ከም መጀመርታ ተሰርፎ ማለት እዩ ብሓቂ እቲ ዓቕሞም ኣብቲ ዝፃወትዎ ሃገርን እቲ ዝፃወትዎ ሊግን ወሳኒ እዩ ማለት እዩ ሕጂ ብኸመይ ናብ ዝበፂሖም ክትብለና ከለካ ከዓ ቀዳምነት ንሓደ ሰብ ክንመርፆን ከለና ሲ ብፍላይ ኣብ ደገ ንዘለዉ ኣበየናይ ሊግ ኣበየናይ ሃገር እዩ ዝፃወት ኣብቲ ሃገር ከንቲ ዓይነት Oliver Andreas Hintsa, and I'm playing right now in Norway, Sogndal IL. I'm from Sweden, grown up in Sweden, and father is Eritrean and my mother is Swedish. I'm feeling it. We have a good team here, a lot of good players. I knew some of them already, played against them, and but positive about the players from Eritrea and also from alien stuff. ከም ትሪእዎ ዘለኹም ኦሊቨር ህንፃ ድማ ካብ ንርወዩ ኣብ ብዙሓት ተፃወቲ ናይ ሃገራዊት ጋንታና ንምልላይ ዝግበር ዘሎ ቪድዮታት እዩ ኤምባሲ ሚድያ ከምኡ ድማ ኤርትራ ሚድያ ኔትወርክ ዝገብርዎ ዘሎ ብዙሕ ቪድዮታት ካብዞም ሃገራዊት ጋንታና እንደለለና So it's been really good. Yeah, absolutely. Yeah, as you can see, it's a very players are from all over the world. So it's really good to to know now different leagues they play in, and all of us coming together just to play for the national team. It's something that is amazing. I know it's coming as a surprise to a lot of people, and we hope that. It'll work well on the pitch. I feel like, and that's what it's about. At the end of the day, taking it to the pitch and hopefully. ናይ ብሓቂ ብሉፃት ዝኾኑ ተፃወትናትና ኢና ንርኢ ዘለና ነፍሲ ወከፎም ካብ ዝተፈላለየ ሃገር ዝመፁ እዮም ዝሕጂ ትሪእዎ ዘለኹም ፖርቱጋል ሃገራዊት ጋንታ ዝነበረ እዩ ወዲ 19 ንሽተይ መንእሰይ ንሽተይ ቆልዓ እዩ ከም ትሪእዎ ዘለኹም ንሃገራዊት ጋንትኦም ዘለዎም ክብሪ ንህዝቦምን ሃገሮምን ዘለዎም ክብሪ ድማ ብቓላቶም ክገልፅዎ ከለዉ ደስ ይብሉኻ ኣብዚ እውን ንመለስ ወደ መፀ ጋንታይ ከዓ ደገፎሽ ኢኤፍ ሽሞም ቀዳማይ ዲቪዥን ኣውሽ ሄኖ ጎይቶም ኤርትራዊ ናይ ቀደም ናይ ናሽናል ቲም ተፃወት ነበረ እዩ ዓብ ተፃወቲ ኣብ ሽወደን ኣብ ኤርትራ ሕጂ ከዓ ዝሓለፈ ዓመት መፂና ኮች ኮይኑ ኣሎ ሕጂ ከዓ ናተይ ኮች ኤርትራ ዝመፁን ካብ ደገ ዝመፁን ፅቡቅ ተደረሊና ኣለና ፅቡቅ ንሱ ጥራይ ደይኮነሲ ኣሰልጣኒ ናይታ ክለብ ኣብ ሽዌደን እውን ኤርትራዊ ዝብለና ዘሎ ኣብቶም ሰባት ብጣዕሚ ዘደንቕ ዘረባ ነገርን ኢና ንርኢ ዘለና ኢትስ ቢዩቲፉል ኣቲናያ ዘለና መድረኽ ትራንግል መልክዕ ክወፁ ከለዉ ሲ ኣዝዩ ደስ ዝብል ግን እንታይ ይኾኑ ነይሮም ከምዚ ሳሕቲ ኣብ ገለ ህሞሲ ይደራረቡ ነይሮም ኣብቲ ማእከል ጂቲ ምድራብ ወይ ኦቨርላፕ ብሎ ኩሉ ግዜ መስመር ክኾን ኣለዎ ኣብቲ ማእከል ግን ትደረብ ኮንካ ብሓንቲ ኩዕሶ ክኢላ ተፃዋቲ ኣንጻር ጋንታ ምዕራብ ኢሉ ሰሪኦ ክኽእል ተኩዕሶ ስለዚ ክንደይ ተፃዋቲ ይጉድለልካ 2-3 ክጉድለልካ ክእል ማእከል ሜዳ እጂ ኣብዚ ቁሩብ ምትዕራይ ዳርጋ ትኪኢላዋይ ትንተና ኢኹም ትሰምዑ ዘለኹም ብዙሕ ካብቲ ንሰምዖ ዘለና ድማ
ፅቡቅ ትሬኒንግ ብሓደ ስለ ዘይገበሩ ዘጋጥም ፀገማት ከም ዝኾነ ኢና ንርኢ ዘለና ከማይ እንድሕር ኮይንኩም እዛ ሃገራዊት ማልያ ሃገራዊት ጋንታ ማልያ ክፅቡቅ ኮይኑ ዘሎ I'm really happy ኦሪጂናል ዝኾነ ማልያ ኣብ ዕዳጋታት ክወርድ እሞ እቲ ኦሪጂናል ናይቲ ሃገራዊት ጋንታ ካብኡ ክንገዝእ እሞ ነቲ ሃገራዊት ጋንታና ንኽንሕግዝ ኣለኒ እንድዩ ገለ ፌክ ዝኾነ ማልያታት ግና ናይ ዓገብ ኩሉን ይሆፕ እቲ ኦሪጂናል ማልያ ድማ ኣብዚ ቀረባ ክመፀና ከምቲ ዝበልናዮ ነቲ ሃገራዊት ጋንታና ድማ ብኩሉ መንገዲ ኣብ ምሕጋዛ ክንደክም ኣይኮነን ኣብዚ ቻነል እዚ ድማ ቀዳመይቲ ንጥብናትና ንሃገራዊ ጉዳያትና ናይ ሃገርና ፅቡቅ ዘበለ ንቅድሚት ከነምፅእ ስለ ዘለና እዛ ሃገራዊት ጋንታ ድማ ሓደ ካብቶም ለንቀነት ሰማዕክዎም ዋላ እቲ ተቃዋሚ እየ ዝብል ዝነበረ እውን በዚ ሃገራዊት ጋንታ ዝገበረቶ ስፖርት ሲ ሓደ ካብቲ ዘፋቅረና ነጥቢ ኮይኑ ረኺበ ያነ በዚ ስፖርት ናይ ሃገራውያን ኤርትራ ናይ ሃገራዊት ጋንታና ዘይሕጎሱ ድማ እቶም ሓሳዳት እዮም ንሳቶም ድማ ድሓን ሕስድና ኣብ ዘብፅሖም ንሪዮ ብሓፈሻ ግን ሃገራውያን ጋንታታትና ነቲ ሓድነትናን ፍቅርናን ስኒትናን ዘሕይላ ስለ ዝኾና ብኩሉ መንገዲ ክንደፋሉ ኢና ናይ ሎም ኣርስቲ ድማ ኣብዚ ክውድእ ክፍትነ ኣነ ድማ ብዝከኣለኒ እቲ ትሕዝቶታት ናባኹም ከብለ ፕሊዝ ላይክ ግበሩ ሼር ግበሩ ኢተኹምን ሓሳብኩም ግደፍ እናበልና እዚኣ ክርስትና በተኩም يا